سرت سعني نسمعن كتلفن قبل نتباك خلون ورقن نجحنتك وانتن درعن نخونلكي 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 كتعمكي دان قبي كتعمكي كري عين قبل تتكيكي عقيلة سبزي مرتون احنا نمرتون كنت عرفتي تخامي معنا حري كنت متشوش شوينا نفري أبيمو تزكعي كم تنكو بدك تغلي أبيمو تزكعي كم يفند تحزني ما أسمع فلناكي كم زانب سلاح ورد سكارزي ما حنقرنا كيف موقفنا مسترنا نبنكي كم هيك سابق تنفسنا نبنكي روحنا هاي حلوة حلاقتنا نبنكي صندوق زي دمغي نحلغي يا بلاد عالم زي ما مضي عندنا صدر حلوة زي ما سلام تختاتل تنايز channel كما يتخونوا تبوك تكونوا ناي وتر تمنيتنان بحقنانيو لمون كم وترو العلا قداسنا زلو تحستوتات حزنا لكم قريبنا لنا كساب مودا تنايز مدام سانا كتصنحوا دماء بخبر نعدمكم لايك مقبار شير مقبار حساباتكم ريتوهم بهانات من قد مقداف دماء ناي وترو تعويعتنا ناخوني نايلو مارسنا سفي حرسي كخون بزح محارنا قداسن كليو سمعكم ريتوهم كتقدف دماء تحتي نسوع لكم تعويعتنا قبر لكم مغنياتو كابتري تونا دفله حساب وي كان هبتمي وي ونغفيتا بهانات من قدي نتم أرم تازبلكم من تصحيفكم نتسب زيادة تطغمو هلو مارسي بزيادة نزوباوي شركنتات وي ون دبلوماسنا يزوبانا كما يقوايا اللوخن رينا نجمر ياسك بزيان نجمر Iran pivot could backfire badly. What began as quiet cooperation is now a clear geopolitical pivot. Eritrea, once a silent ally of Israel and Gulf countries, is now emerging as Tehran's newest partner on the Red Sea. Eritrea, often dubbed as Africa's North Korea, is back in the spotlight, this time not for human rights, but for what's becoming a new mode of Iran's expanding axis of influence across the Red Sea. From hosting Sudanese jets to seizing ships, for Iran's enemies to cozying up with Tehran's while snubbing the Gulf nations, Asmara is signaling a dramatic shift. But what's driving this pivot? What are the risks, and how could this reshape the balance of power in the Horn of Africa? Let's break it down. Eritrea's pivot didn't happen overnight. Since gaining independence, انتايم زبل زلو ابزي مچم ኤርትራ زيت سمعون زيت خصصلو ነገር የበላንዲ አካብዚ ኢትዮጵያ ዝበሃል ሃገር ሕጂ ድማ ሓዳሽ ካሴት ወይ ውን ሓዳሽ ደርፊ እንዲዮም ጀሚሮም ዘለው ንነዊሕ እዋን ዝቐፀለት እያ ኣብ መልሓስ ናይቶም ኤሊት ንነዊሕ ክትቅፅልን ክትከይድን ዝፀንሐት እያ ሓንቲ ካብቲያ ዝብልዋ ዘለው ድማ እንታይ ትብል እያ ኤርትራ ምስ ኢራን ሓድሽ ዝምድናታት ወይ ውን ዝምድናታት ምስ ኢራን ዘሎ እናሕየለ ይኸይድ ከም ዘሎ ዝብል ናይ ብሓቂ ሕሱር ውሩድ ካብ ሓደ ቦታ ይኮነ ሆርን ዝበሃል ሆርን ሪቪው ዝብል ናይቲ ፎሬን ሚኒስትር ናይ ኢትዮጵያ በተደጋጋሚ አርቲክል ድሕሪ አርቲክል ደውፃሉ ዘሎ ሓበሬታ እዚ እንታይም ዝብሉ ዘለው ናይ ብሓቂ ወላ ኣብቲ ፖለቲካዊ ብስለት ናቶም ከማን ብዙሕ ዝጎድለዎም ከም ዘሎ በዚኻ ትርኢ ኤርትራ ምስ ኢራን ኣብ ዝኾነ ይኹን ስፖትላይት ተራእያ ኣይትፈልጥን እያ ኣዝዩ ውሕድ ግዜ እያ ትራኸብ በንፃሩ ኢትዮጵያ ምስ ኢራን ብዙሕ ዝምድናታት ከም ዘለዋ ትማል ትማል ከማን ኣብ ናይ ብሪክስ ዋዕላ ተራኺቦም ኣለው ስለዚ ኤርትራን ኢራንን ዘተሓዘ ነጥብታት ውሕድ እዩ እንተሎ ኮይኑ ኦቨርኦል ማለት እዩ ሕጂ እንታይም ክገብሩ ትፍትኑ ዘለዉ እስራኤል ምስ ኢራን ስለትዋጋዕ ዘላ ወይ ውን ኣብ ውግእ ስለ ዘላ ከምኡ ድማ ሑቲ ዝገብሮ ዘሎ ምንቅስቃስ ኣብ ዙርያና ብዙሕ ነገራት ይንቀሳቀስ ስለ ዘሎ ነቲ ኩነታት እቲ ኣዚሮም ናባና ንሕና ምሶም ኮኔክሽን ከም ዘለና ጌርካ ናይ ምሻጥ ሕልሚ ዘሎ እዩ እዚ ሕጂ ቺፕ ወይ ሕሱር ውሩድ ዝኾነ
ፕሮፓጋንዳ ኢና ክንብሎ ንኽእል ኣብዚ ሕጂ ለንቀነ ዘጋጠመ ነይሩ Houthi rebels say they successfully thwarted Israeli airstrikes that targeted ports and facilities held by the group by responding with missile fire targeting key areas across target a number of Yemeni cities. The Messiah-owned conflict or Red Sea ports of Hodeidah, Ras Isa, ከም ንሪኦ ዘለና ኣብ ዙርያና እስራኤል ለንቀነ ኣብ ልዕሊ ሑቲ መጥቃዕቲ ክትገብር ጀሚራ ኣላ እቲ ናይ ኢራን ህድእ ስለ ዝበለ መጥቃዕቲ ኣካይዳ ኣላ ኣብ የመን ማለት እዩ ስለዚ ነዚ ተደመሮ እስራኤል ምስ ኢራን ትኸዶ ዘላ ኩነታት ኣብ ግምት ብምእታው እንታይ ክገብሩ ይፍትኑ ኣለዉ ኤርትራ ኣብዚ ጉዳይ እዚ ኢድ ከም ዘለዋ ወይ እውን ኤርትራ ምስ ኢራን ኣላያንስ ከም ዘለዋ ጌርካ ናይ ሕሱር ዝኾነ ፖለቲካን ዲፕሎማሲን ፈተነ ማለት እዩ ኤርትራን ምስ ኢራን ይኹን ምስ ሑቲ ይኹን ዝኾነ ይኹን ዘተሓሓዝ ነገር ዝተረኣየ የለን ክሳብ ሕጂ ስለዚ እንታይ እዮም ክገብሩ ዝፍትኑ ዘለዉ ናይ እስራኤል ሓገዝ ወይ ናይ እስራኤል ኣቓልቦ ንምርካብ ፕሮፓጋንዳ ጀሚሮም ኣለዉ ንኤርትራ ሸጥካ ወይ እውን ንኤርትራ ደፋፊካ ናብ ኢራን ከይዳያ ንስኹም ንዑ ምሳና ኮይንኩም ንሕና መጋበርያ ናትኩም ክንኮነልኩም ንኽእል ኢና ፈረስኩም ኮነልኩም ንኽእል ኢና ኣብ ልዕልና ኮይንኩም ናብ ድሌትኩም ክትከዱ ትኽእሉ ኢኹም ኣብ ዝኾነ ነገር ድማ ይንሓተኩምን ኢና ዝዓይነቱ ዘረባ ንሰምዕ ኣለና ብሓፈሻ ግን እዚ ነገር እዚ ኢትዮጵያ ካብቲ ዘጋጥማ ዘሎ ዲፕሎማስያዊ ተነፅሎ ዝብገስ እዩ እስራኤል ንኢትዮጵያ ክትሕግዛ ይትኽእል ወይ ናብ ቅጥምታ ይትኽእል ገለገለ ክንብል ኣይንኽእል ኢና እሱ ካልእ ስቶሪ እዩ ንዑ ከም ጭቡጥ ዝገብር ኩነታት ንርኢ ኣለና ናብዚ እዋን እዚ ሓንቲ ግን እታ ቀንዲ ኣገዳሲት ኮይና ዘላ ኣብዚ ንዓታቶም እውን ናብዚ ዓይነት ነውፅእ ትእትዎም ዘላ Eritrean troops fought alongside Emirati forces and the West quietly maintained listening posts. Then came the pullout. The UAE exited Eritrea in 2021. Israel closed its Asmara embassy and the US reimposed sanctions over Eritrea's role in the Tigray war. Feeling abandoned and still under pressure, Afwerki turned again, this time to Iran, China, and Russia. The shift is no longer subtle. In July 2024, Eritrean Foreign Minister Osman Saleh attended the inauguration of Iran's new president. When Israel struck Hamas leader Ismail Haniyeh during the ceremony, Eritrea condemned the killing, marking a break from its past silence. Eritrea has since refused to condemn Houthi attacks even when ships were hit in its own waters. Instead, it detained Azerbaijani vessels, Azerbaijan being a ደይ ይተሓሓዝ ነገራት እዮም ዝተሓሓዙ ዘለዉ ግን ያ ነደር ንሽተይ ነጥብታት ዘሎ ካብ ኩነታቱ ኣውፂኻ ኣተሓሒዝካ ዓበይቲ ነገራት ንክትፈጥር ዝግበር ዘሎ ድራማ እዩ እዚ ድማ ካብዚ ዝወፀ ዘይኮነስ ሓደ 3-4 ኣርቲክል ኣውፂኦም ኣለዉ ንኤርትራ ምስ ኢራን ከተሓሓዝ ትዝክርዎ ድሕሪ ኮይንኩም እቲ ኤርትራዊ ዶክተር ኣብ እስራኤል ዘሎ ኣብ ኣወል እውን ኣብ ገለ ጠቂስዎ ነይሩ ንሱ እውን እኮ ኤርትራ ምስ ኢራን ትሰርሕ ኣላ ስለዚ እስራኤል ብዝተኻለ መንገዲ ናብቲ ኩነታት እቲ ኣተኲራ ክትከይድ ኣለዋ ኣብ ኤርትራ ረጂም ቼንጅ ጌራ ድማ ንእስራኤል ዘገልግል መጋበርያ ክኾና ንኽእል መንግስቲ ብኣና ጌራ ክትተክል ትኽእል እያ እስራኤል ምሳና ጥቡቕ ዝምድና ክትገብር ኣለዋ ዝብል ዘረባ ወፂኡ ነይሩ ስለዚ በቲ ኮይኑ በቲ ኤርትራ ዝኾነ ይኹን ምስ ኢራን ዘተሓሓዝ ዝጭበጥ ነገር ኣይረኣናን ግን እቲ ስፔኩሌሽን ናቶም መዕገቲ ኣይስእኒ እዩ ከምኡ ስለ ዘይኮነ ወይ እውን ምክንያት ስኢኖም ጠጠው ዝብሉ ይኮኑን ሓደ ካብቲ ለንቀነ ዓብይ ኣዛራቢ ኮይኑ ዘሎ ግብፂ ምስ ሶማልያ ተራኺቦም ነይሮም እንታይ ዓይነት ዲል ገይሮም እንታይ እቲ ዲል ዝተገበረ ግን ብዙሕ ኣዛራቢ ኣርእሲ ነይሩ ገለ ዲቴይልስ ካብቲ ዲል ዝተገበረ ክንሪኦ ከለና ድማ just happened Egypt Somalia security pact ብዙሕ ዓይነት ሓበሬታ እንዲወፅእ ዘሎ ግን መብዛሕትኡ ግዜ ኮንፊደንሻል ክኸውን ስለ ዝኽእል እቲ ዲል ገለገለ ካብቲ ሶርስስ ዘውፅዎ ዘለዉ ክንርኢ ኣብዚ ኢሎሞ ዘለዉ ቁጥሪ ሓደ Hassan Sheikh Mohammed literally just signed this deal in Cairo and it is about to flip the entire Horn of Africa upside down. Here is what actually went down. ስለዚ ሓበሬታ ፕሬዚደንት ናይ ሶማልያ ምስ ግብፂ ዝተፈራረመ ነገር ማለት እዩ ኣብ አንካራ እንታይ ተፈራሪሙ ሕጂ ድማ ምስ ግብፂ ኣካል መቐፀልታ ናይቲ ኣብ 2024 እውን ናይ ዲፈንስ ዲል ተፈራሪሞም ነይሮም መቐፀልታ ናቱ ክኸውን ዝኽእል እዚ 2 መዓልቲ ዲ 3 መዓልቲ ኣብ ግብፂ ፀኒሑ ፍሉይ ርክብ ከም ዝገበሩ እዩ ዝንገር ሓደ ካብቲ ገይሮሞ ዘለዉ ዝበሃል ዘሎ እዚ ነገራት እዚ ናይ ኤርትራዊ ናበይ ኣገዳስነት ዘለዎ ነጥብታት ስለ ዝኾነ ቁፅሪ ሓደ ሬድሲ ፓትሮል ዲል ሶማልያ ምስ ቀይ ባሕር ዘተሓዝ የብላን በት ስቲል ናይ ሬድሲ patrol deal. Egyptian and Somali navies are now co-patrolling from Bab el Mandab all the way to Suakin. This is Egypt's direct shot at UAE Turkey influence. ስለዚህ ናይ ሶማልያ ሓይሊ ባሕሪ ምስ ግብፂ ሓይሊ ባሕሪ ኮይኑ ካብ ባብኤል መንደብ ማለት ናብ ሶማልያ ንጅቡቲ ሓሊፍካ ሶማልያ ዶብና ታቡ ስለ ዘሎ ካብኡ ተበጊሱ ክሳብ ሰዋክን ጫፍ ናይ ሱዳን ናይ
ናይ ግብፂ ደሴት ማለት እዩ ናውታት ክሳብ ዝበፅሕ ብሓደ ኮይኖም ፓትሮል ክገብሩ ወይ እውን ነቲ ቀይ ባሕሪ ኣብ ምክልኻል ክነጥፉ እዩ ዝበሃል ዘሎ ኦኬ ዌል ከም ሓሳብ ክትሪኦ ትኽእል ኢኻ ክንምንታይ ካፓሲቲ ኣሎ ነዚ ኩሉ ፓትሮል ክትገብሮ that's another story ግን ኣትሊስት ከምኡ ምዝርራቦም ነቲ ዘሎ ዲል ነቲ ሬድ ሲ ፎረም ዝያዳ ንምትራሩ ዘተኮረ ንርኢ ኣለና ቁጥሪ 2 EU loophole exploit remember how the EU told Egypt hell no to deploying troops well Somalia just gave the middle finger and invite them anyway EU still has to pay for it because it technically peacekeeping genius move እንታይ ዝብል ዘሎ ኣብዚ ኸ ንግብፂ ኣብቲ ናይ ዓቃብ ሰላም ዝበሃል ዘሎ ብኣፍሪካዊ ሕብረት ዝተማእኸለ ዓቃብ ሰላም ኣብ ሶማልያ ኣትዩ ዘሎ ኢትዮጵያ ድማ ዓብ ቦታ ዝነበራ ብሰንኪቲ ኣብይ ኣሕመድ ናብ ሶማሊላንድ ዝገበሮ ተበግሶታት ግብፂ ግድን ኣብኡ ከም ዓቃብ ሰላም ክትኣቱላ ኢላ ሓሲባ ነይራ ግን ኣብ ሕብረት ኣፍሪካ ክኽልክልዋ ሓሲቦም ነይሮም ሶማልያ ግን ግድን ከኣትሎ ብምባል ንግብፂ ከም ዓቃብ ሰላም ኮይኑ ኣካል ናይቲ ዓቃብ ሰላም ኣብ ሶማልያ ዝኣቱ ዘሎ ገለ ክፋል ካልእ ክፋል ድማ ኣብ መንጎ ክልቲኦም ዝግበር ዘሎ ባይላተራል ሪሌሽንስ ንክኣቱ ተሰማሚዖም ነይሮም ኣብ ኣንካራ ዝተፈፀመ ስምምዕ ግን ቱርኪ ነቲ ናይ ግብፂ ምትእትታው ቁሩብ ዛሕልታት ክገብረሉ ከም ትኽእል ትንቢት ተገይሩሉ ነይሩ ከምኡ እውን ኢማራት ብድሕሪ መጋረጃ ብዙሕ ነገራት ፈታትን ከም ዝነበረት ናይ ግብፂ ሰራዊት ንኸይኣቱ ኩሉ ሕጂ ግን ሰራዊት ናቶም ኣብቲ ቦታው ንክምለስ ዝኽእለሉ መንገዲ ይግበር ኣሎ እንታይ ኢና ንርኢ ዘለና ሶማልያ ዝበሃል ልክዕ በቃ ኣበይ ናይ ቦታ ይቆሙ ዘይፍለጥ መራሒ ምዃኑ እዩ ኣብቲ ክኸይድ ከሎ ሓደ ዲል ኣብቲ ክኸይድ ከሎ ሓደ ግዜ ድማ ቶም ዲልስ ዝገራጨው ዓይነት ኢና ንርኢ ዘለና በጠገ this is ከመይ ኢሎም ይኸዱ ኣለዉ ሳልሳይ Ethiopia red line here is a kicker if Ethiopia crosses even 1 inch into Somalia Egypt gets the green light to strike think of it እዚ ኸ እንታይ ይብሉ ኢትዮጵያ ብዝኾነ ይኹን ልኡላዊ መሬት ናይ ሶማልያ እንድሕር ሒሳ ግብፂ ስጉምቲ ንኽትወስድ ዘኽእላ ስምምዕ እውን ከም ዘሎ እዮም ዝብሉ ዘለዉ the gangs back together that October 2024 Egypt Eritrea Somalia alliance everyone forgot about it is back with a vengeance Egypt is now running point on it intelligence and بحفش انتهينا نرزلنا ኣብዚ እቲ ኣብ መንጎ ግብፂ ኤርትራ ሶማልያ ኣብ ኣስመራ ዝተፈፀመ ኣብ መንጎ ሰለስተ ሃገራት ሶማልያ ድሕርቲ ኣብ ኣንካራ ዝገበረቶ ስምምዕ ቁሩብ ዛሕልታት ኣርያ ነይራ now it's back in place ተመሊሱ እቲ ውዕል ይቕፅል ከም ዘሎን ሶማልያ ድማ ነፍሱ ዝኻልእ ፀገም ናይ አልሸባብ እውን ኣጋጢምዎ ስለ ዘሎ ናይ ግድን ሓገዝ ይደሊ ከም ዘለዎ ስለዚ ንሱ እውን ተመሊሱ ኣሎ ከም ንሪኦ ዘለና Egypt is now running point on intelligence sharing port access counter insurgency logistics across all three countries ስለዚ ግብፂ ዝኾነ ይኹን ምስ ሰለስተ ሃገራት ስለያዊ ሓበሬታ ሼር ኣብ ምግባር ንወደባት ዝምልከት ከምኡውን ዝኾነ ይኹን ናይ counter insurgency logistics ዝኾነ ይኹን ሎጂስቲካዊ ሓገዛት እውን ብሓደ ክሰርሓ ከም ዝኽእላ እዩ ዝንገር ዘሎ ይግበሮ እየ ዝብል ኣነ እቲ ዝተገበረ ዲል ብዝለዓለ ደረጃ ክሰርሕ ኢና ንደልዮ ምክንያቱ ናይ ግብፅና ኤርትራን ኢንተረስት ኣብ ብዙሕ ስለ ዝገጣጠም ግብፂ ንዓና ዝኾነ ይኹን ስጋት ክትፈጥረልና ትኽእል ሃገር ኣይኮነትን ብፍፁም ካ ስጋት ክትፈጥረልና ይትኽእልና ከም ኤርትራውያን ምስ ግብፂ ዘለና ዝምድና ግን ንሳቶም ዘለዎም ረብሓ ብፍላይ እቲ ናይ ምስፍሕፋሕ ሕልሚ ናይ ኢትዮጵያ ካብ ኤርትራ ማዕረ ኤርትራ ወይ ልዕሊ ኤርትራ ዘፍርሆም ነገር እንተሎ ናይ ኢትዮጵያ ምስፍሕፋሕ ናብ ገማገም ባሕሪ ስለ ዝኾነ ኤርትራ ኢንዳይሬክትሊ ብቐጥታ ክትረብሓሉ ትኽእል ዝምድና እዩ ስለዚ ኤርትራ ድማ ልኡላውነትና ከነኽብር ስለ እንደሊ ማንም ነቲ ልኡላውነትና ክደፍር ዝደሊ ሓይሊ ነቲ ልኡላውነትና ምትፋር ናይ ኢትዮጵያ ንግብፂ እውን ሕማም ስለ ዝኾነ እቲ ዝምድና ልዑል ኣገዳስነት ኣለዎ ኢለ ብዙሕ ግዜ ተዛሪበሉ ፅቡቅ ዝኾነ ስትራቴጂካዊ ዝምድናን ቀፃልነት ዘለዎ ርክብን ምግባር ኣገዳሲ እዩ የስ ብዙሓት ከም ትብልዎ ኣብዚ ኮሜንት ሰክሽን ናተይ ኣነ እውን ከም ዘተንብኦ ግብፂ ዝእመን ሃገር ኣይኮነን ብኣሜሪካ ዝዝወር ሃገር እዩ ብዙሕ ባጀት ናቱ ካብ ኣሜሪካ ስለ ዝመፅእ ኣንፃር ኣሜሪካ ተሪር መርገፂ ክወስድ ዝኽእል ሃገር ከም ዘይኮነ ንፈልጥ ኢና ኣንፃር ኢትዮጵያ ግን ተሪር መርገፂ ክወስድ ዝኽእልን ንዑ ንክገብር ካብ ህዝቢ ናይ ግብፂ ዓብ ፀቕጡ ዘለዎ መንግስትን ሃገርን ኢና ንዛረብ ዘለና ኣንፃር ኢትዮጵያ ኩሉ ዓይነት ስጉምቲ ክወስድ ዝኽእል ንኤርትራ ስለ ዝሓሊ ይኮነን ልዕሊ ኩሉ ግብፂ ንኢትዮጵያ ኢትዮጵያ ንግብፂ ናይ ህላዊ ሕቶ ስጋት ስለ ትፈጥረሎ ኤግዚስተንሻል ትሬት ስለ ዘለዎ እዚ ከምዚ ኣብ ዝብሎ ዘሎ ቀይ ባሕር ንዓና ናይ ህላዊ ሕቶ ሓሶትን ዝተፈብረኸን ድራማ ዘይኮነ ኢትዮጵያ ንግብፂ ሙሉእ ብሙሉእ ናይ ህላዊ ሕቶ ናይ ህላዊ ስጋት እያ ትፈጥረሎ 95% ማይ ዝሰትይዎ ካብ ኢትዮጵያ እዩ ዝመፅእ ወይ እውን ካብ ኒል እዩ ዝመፅእ ስለዚ ኢትዮጵያ ትገብሮ ስጉምትን ዓታቶም ናይ ህላዊ ሕቶ እዩ ንምግናንካ ኣይኮነን
سبكان هلاوي ندحر خوينو كل نجار نخجبر مخنيات الله دقفنا حزب دم الله السيسي قالوا كل عند راناتو كسألوا وقوليهم أبو داينا نيل زجبر سجمتي أبو داينا يتبع زجبر جن ملو دقفنا حزب الله انت رجع يرد مع عابس قاتكم أي غليو لذي الزون حدا كابتي إرترا صبوا كالكوليت جرازم الناس زجبرتين عند رزالنا قصيلنا كله August Power Summit كله ما سيسي hosting Hassan Sheikh and Isaias Afwerki in Cairo next month to nail down timeline and financing. This is قال لما أنا هذا Power Summit هذا أبو حشومان تقبر تقول Summit وعلى مالتيو السيسي كقدم مخانو من كقدم يا مابو إيرتران جبسن كقدم مخانو إيرتران سوماليان وناوكم مخانو ميزن جرزلو يكبروا again we really want to see this إيرترا مس جبس زلوا لازم دنات أمقات كهلو ولا وبعين كتبا بزوحنا عنا زدل نجارات جبس بقليلو زلوا نجاريو لذي نقدرنا حجازيو نقول نجار مس جبس نجار زندنا نقول أجد سنة الله أبناء بحري مكفاف عسان قال ملن عبته مكروز زلوا هجري إيرترا دما بقليلو كتر حل تخل ريسورسيو قال نايك أقم كيلا تاتنا يسرح دي ناي سبيشاليست جبس بس حسب تربيش سلازلو قال عقمنا يسب ويمكيلا وعقمي بحسر واقع تروح بلو تخل هاجر تلون جبس سلاز خول إيرترا نزون كنت كمل تخليها كاتينا Gert checkmate. The timing isn't coincidental. This backdrop is right after Abiy invited Hassan Sheikh to the calm ceremony. Egypt's message is clear as day. Show up to the ceremony and you are picking Ethiopia over us. Ni President na Somalia Abiy Ahmed عدي موني راتما مرقتا ناي جيرد ناي تدي قامالت ناي حداسي قدب قبص دمان تايتبلو لا سوماليا ندحري ابت عدمتين دحرقيتك مسانا ودي خال خايب لولو سلازي بزح ما راح تكيمتسو قبصي صلوات قبر كم زلا Turkey gets played. All the beautiful December mediation work Erdogan did between Egypt and Somalia just got torched. Egypt-Somalia deal makes Turkish balanced diplomacy to look like amateur hour. ስለዚህ ንሪኦ ዘለና ሕጂ ምስ ግብፂ ገይርዎ ዘሎ ስምምዕ ዓብ ነገር ከም ዝኾነ እዩ ዝነግር ዘሎ but exactly ቱርኩ ከዓ ዓብ ቁፅፅር እዩ ዘለዎ ኣብ ልዕሊ ሶማልያ ስለዚ we will see this is going to be a messy thing ክትሪኦ ማለት እዩ ሶማልያ gets heavyweight back right on ስለዚ ግብፂ ንሶማልያ ክትሕግዞ ከም ትኽእል ኢና ንርኢ ዘለና ቀፂልና ካልእ እውን ካልኦት ሰባት ፖስት ዝገበርዎ ንርኢ ነይረ ምክንያቱ እቲ ዝግበር ዘሎ ርክብ ኮንፊደንሻል ስለ ዝኾነ ኩሉ ዲቴይልስ ንክትረኽቦ ከቢድ እዩ ሓደ ካብቶም ኣገደስቲ ኮሜንቴተርስ ናይ ግብፂ ጉዳያት ድማ Khalid Mohammed ዝበለዩ Al-Sisi draws clear red line for Ethiopia from Al-Amain ኣብዮም ተራኺቦም ነይሮም ከተማ no sphere of influence for you in Somalia or the Red Sea ስለዚ again ሕጂ እውን ንዓቢ ንጹር ዝኾነ ኣስጉምቲ ቀይሕ መስመርን ከም ዝተዋህቦ President Abdel Fattah al-Sisi remarks today during the joint press conference with Somalia President Hassan Sheikh Mohamud clearly indicates that Egypt will not allow Ethiopia to establish any sphere of influence in Somalia or the Red Sea. ግብፂ ሕጂ እውን ደጊማ ንዓብዪ ኣሕመድን መንግስቲ ኢትዮጵያን ብናይ ግብፂ ኩሉ ዓይነት ዓቕሚ ኢትዮጵያ ኣብ ቀይሕ ባሕሪ ይኹን ኣብ ሶማልያ ዓብ ፅልዋ ንኸይህልዎ ክትገብር ምዃና ንዓና ተገድሰና ኣብ ቀይሕ ባሕሪ ትብል እያ ስለዚ anyone ናይ ዓብዪ ኣሕመድ ኣንዳር ኣካይዳ ናብ ቀይሕ ባሕሪ ዲፕሎማስያዊ መግለፂ ዝህብ እውን ንኤርትራ ሓጋዝ እዩ ስለዚ ምናልባት ኢትዮጵያውያን ብዛዕባ እዚኣ ዝብልዋ ዘለዉ እውን ከርእየኩም እየ His statement also reflects Egypt's readiness to expand its military and political influence in areas that Ethiopia considers part of its traditional sphere of interest. إذا كان تايزبل زلو جبتي حجون انتقونت مز حجي أب نايات حداسي قدب كثيراتو زلا نحتاج الوا وتحضراو ጽልዋናታን ፖለቲካዊ ጽልዋናታን ኢትዮጵያ ኣብ እትቋጽር ወይ ኢትዮጵያ ኣነ ጽልዋለኒ ኣብ ትብለ ቦታታት ውን እንትኾነ ግብፂ ዝከኣለ ነገር ክትገብር ያን ኢትዮጵያ እዚያ ዘረባ እዚያ ብዘይ ቃል ዓለም ጅቡቲ ማለት እዩ ጅቡቲ ሓንቲ ካብቲ ኢትዮጵያ ዝለዓለ ጽልዋለኒ ትብላ ዝነበረት ሃገር እያ ወል ጅቡቲ ምስ ግብፂ ሓደ ዓቢ ዲል ገይራላ ኢትዮጵያ ኣብ ልዕሊ ኤርትራ ዝኾነ ይኹን ጽልዋ የብላ ኢትዮጵያ ኣብ ልዕሊ ጅቡቲ ብሰንኪቲ ንግድናቶም ዓብ ጽልዋለኒ ኢላ እያ ተኣምን ነይራ ኢትዮጵያ ኣብ ልዕሊ ሶማልያ እውን ብሰንኪቲ ዝነበራ ናይ ዓቃብ ሰላም ገለን ዓብ ጽልዋለኒ እያ ትብል ነይራ guess what ኣብ ሶማልያ ግብፂ ኣትያቶም ኣላ ኣብ ጅቡቲ ግብፂ ኣትያቶም ኣላ ስለዚ indirectly ኣብቲ ናይ ፖለቲካውን ዲፕሎማስያውን ወተሃደራውን ዝምድናታት ግብፂ ዝያዳ ንኢትዮጵያ ኮንቴይን እናገበረታ ተኸይድ ከም ዘለና ንርኢ ዘለና Egypt now positions itself as a key ally of Somalia in confronting any attempts to divide the country or seize control of its maritime resources. ግብፂ ንመጀመርያ ወይ እውን
ግብፂ ንኩሉ ቀደም ከም ትገብር ነይራ ኣይትገብርን ኣይፍለጥኒ ሶማልያ ሓያል ሃገር ንክትከውን እያ ትሕግዝ ዘላ ንሶማልያ ስለ ትሓልግን ኣይኮነትን ከምኡ እንተደይ ኮይና ንኢትዮጵያ መጋበርያ ክትከውን ከም ትኽእል ስለ ዝፈልጡ ግብፂ ሕጂ እውን ስትራቴጂካሊ ውሽጢ ኣቲኻ ተሪኻዮም ሓያል ኤርትራ ክትከውን እዮም ዝደልዩ ስለምንታይ ኤርትራ እንተደኺማ ኢትዮጵያ መጋበርያ ክትረክብ ስለ ትኽእል ኣብኡ ስለዚ ኣገይን እዚ ንኤርትራ ኢንዳይሬክትሊ ዓብይ መክሰብ ዘለዎ ነገራት እዮም ኣብዚ ሳሚት ተገይሩ ዝነበረ ድሪው clear red lines in the Horn of Africa signaling Egypt's return as a central player in the region's security and stability in the face of Ethiopia's accelerating efforts to reshape the regional power map. Al-Sisi reaffirmed of Egypt's commitment to supporting Somalia unity, stability, and is clearly aimed at curbing Ethiopia's recent moves. ስለዚ ኢትዮጵያ ሉ ትገብሮ ዘላ ኢትዮጵያስ access to the sea ገለመለ ዝበሃል ዘሎ ንኩሉ ንዑ ንምቁፅፃር ስጉምቲ ትገብር ከም ዘላ እዩ ዝነግር ዘሎ ቀፂሉ moreover Al-Sisi emphasized the security of the Red Sea and the stability of the Horn of Africa is a direct message rejecting any attempts to alter the balance of power in this sensitive region where Ethiopia seeks to establish foothold. ስለዚ again ግብፂ እውን እንትኾነት ሓያል ዝኾነ መግለፂ ብመንገዲ መራሒናታ ኣብዚ ረዩ ኣነ ደስሓቐኒ ነዛ ስእሊ እዚ እቶም ዓበይቲ ካድረታት ናይ ኣቢዮም ሸር ዝገብርዋ ዘለው ሓደ ካብቶም ካድረታት ናቱ ትስዩም ተሸመ ወላ ካልኦት ኩሎም ናይ ኣቢ ኣብ ብሪክስ ኣብ ብራዚል ኣብ ዝነበረሉ ምስ ወኪል ናይ ግብፂ ፕራይም ሚኒስተር ናይ ግብፂ እዩ ፕሬዚደንት ስለዘይ ተሳተፈ ፕራይም ሚኒስተር ከይዱ ነይሩ እቲ ፕሬዚደንት ናይ ግብፂ ስለምንታይ ዘይከደ ምስ ሶማልያ ርክብ ክገብር ማለት እዩ ስለዚ እንታይ ኢሎም ኣውፅኦም ነይሮም what would happen to Isaias Afwerki if Egypt sides with Ethiopia ኣብ ልቦም ዘሎ ሕልሚ እኮ ይምሳኺ የደንግፁ ኸ እዮም ናይ ብሓቂ ነዚ ፖስት ገይሩ ዝነበረ መኒስከ ስዩም ተሸመ ዝብልወቲ ልክዕ ከም ፊልድ ማርሻሎም ብጫት ልቦም ጠፊእዎም ዘሎ ማለት እዩ ሕጂ እንታይ ዝብል ዘሎ ኤርትራስ እንታይ ምገበረት ንሓወልቲ ንኤርትራን ፕሬስን ታገይሩ እኮ እዩ ግብፂ ንኢትዮጵያ እንተዝዕረቓ ነይረን ኤርትራ ዝግድሳ ሰብ ሃገር ኣይኮነትን ኤርትራ ኣብ ግብፂ ተመርኩሳ ትኸዶ መንገዲ እውን የብላ ምስ ግብፂ ዝምድና ግን ተወሳኺ መክሰብ ኣለና ኢና ንብል ዘለና ተወሳኺ መክሰብ ካ የድልየና እዩ እምበር ኤርትራ ንናፅነታ ንልኡላውነታ ይኹን ንካልእ ግብፂ ይኹን ካልእ ሓይሊ መፅኡ ኣጥሒንዋ ኣይፈልጥን እዩ ድሕሪ እውን ኣይክፈልጥን እዩ ግን ብጥርሑ ትረኽቦ ወይ እውን ብዝሓሰረ ዋጋ ተወሳኺ ፀጋታት ክትረክብ ከለኻ ክትጥቀመሉ ኣለካ እዚ ሕጂ ኩሉ ተስፋ ምስ ቆረፁ ኮይ ግብፂ ሲ ከም ገለ ኢላ ምሳና እንተትዕረቕ ሲ እንታይ እንዶ ምኾነ ኤርትራ ሓንቲ ትኸውን እያ ስኹም ፀገም ዘለኩም እምበር ኤርትራ ፀገም የብላ ስለዚ ኣገይን ኣብ ናይ ዊሽፉል ቲንኪንግ ይብልዎ ኣብ ናይ ትምኒት ዓለም ኣብ ናይ ባህጊ ዓለም እዮም ኣትዮም ዘለዉ በት ኣገይን ሓደ ነገር ኩሉ ነገር ፋሕ ክብለካ ከሎ ክትጥቀመሉ ትኽእል ኦፕሽንስ ከመይ ክኸውን ዝኽእል ንቐፅል ኣብዚ ዝበልዎ ብዙሕ ነገር ዘለና ዳርጋ እቲ መግለፂውን ብምሉእ ኣብዚ ፅሒፍዎ ኣሎ ግን ሳመራይ ስለ ዝገበሮ ነቲ ሳመሪ ጥራይና ክንርኢ ደልየ ዘለኹ The summit also confirmed the continuation of military security coordination between Egypt and Somalia, particularly under the military cooperation protocol signed in August 2024. That includes training the Somalian Sultans ተገበረ ድማ The two leaders also stressed Egypt's support for participating in the African Union mission to stabilize Somalia, while calling on the international community to take responsibility for providing sustainable and predictable funding for the mission. ስለዚ ኢትዮጵያ ኣብ ሶማልያ ዝነበራ በይንኣ እውን ሓያል ስጉምቲ ዝነበራ ንሱ ጠጠው ከም ዝበለና ንርኢ ዘለና ኣብ መወዳእታ Al-Sisi also praised Hassan Sheikh Mohamud's efforts to build national consensus among the Somali factions. Between the official statements and public positions, the summit clearly carried an unmistakable warning to Ethiopia. Egypt will not allow a new status quo to be imposed in Somalia, nor will it leave the Red Sea open to Ethiopia's maritime ambitions. ስለዚ ብሕፅር ዝበለ ግብፂ ኢትዮጵያ ናብ ቀይ ባሕሪ ይኹን ናብ ሶማልያ ንትገብሮ ብኩሉ ክእለታ ኣንፃር ደው ኢላ ክትቃለስ ምዃና እዩ ዝነግራ ዘሎ ስለዚ ከም ንሪኦ ዘለና ነዊሕ መግለፂ ነይሩ dear my brother እናበለት ዘረባ we have taken serious and clear steps towards in conclusion I once again welcome you Mr. President my brother Mr. President and your esteemed delegation as honored guests in Egypt I look forward to continued close coordination أرجعني أبكر بعجزون مسيرترا كم عينت زمدناتات كجبر كم زغل ويون محدث نايتي زمدناتات كجبر كم زغل معناته diplomatic maneuvers لزبلينا أبزي بزح سبيو إثيوبيا هذا إثيوبيا بزح نجارات كم زعتوت حدا كابتيوم نا إثيوبيا
ፕሮፓጋንዲስትስ ፖስትስ ገበራ ከሪኩም ናይ ብሓቂ ራዕዲ ገይሩሎም ከም ዘሎ ኩነታት እውን ካብኡ ክትግንዘብ ትኽእል ኣብዚያ ሓንቲ ነራ if I could find it I would share ኢትዮጵያውያን ነዚ ኩነታት ዝሪኣክት ዝገበሩሉ ገለ ካብቶም ብዙሕ ዝፅሕፉ ነገራት እንተሪና ሓንቲ ነራ if I can find it ኢትዮጵያ reply to Egypt ኢትዮጵያውያን እንታይ ይብልሎ ግብፂ ንመን ኢኺ ከተፈራርዮ ይብልሎ እዚ ኣስራት ብሎግ ዝበሃል ሓደ ካብቲ ብዙሕ ግዜ ንግብፂ ዝፅሕፍ ኣንፃር ግብፂ ዝምልስ ኣካውንት እዩ ፅቡቕ ዝኾነ ፖለቲካዊ ትንተና ዝህብ እዩ ናይ ኢትዮጵያ መርገፅ ማለት እዩ every time I see an Egyptian proudly showing off their US aid military hardware I can't help but smirk do you really think Ethiopians are afraid of their firepower and stopping ታይም ዝብሉ ዘለዉ ንሕናኒ ንግብፂ ዝኾነ ነገር ክትገብረልና ትኽእል 85% ናይቲ ናይል ካባና ስለ ዝኸይድ ንግብፂ ንምቁፅፃር ፀገም ዝበሃል የብልና ነገ እንታይ ደረየና ዘሎ ብዙ ፈኸራን ተሃዲድን ኣብ መንጎ ክልቲኦም ዘሎ እዚ ፈኸራን ተሃዲድን ናይ ግብፅን ኢትዮጵያን ድማ ንኤርትራ ሓደ ካብቲ ፅልእ ናይ ሃገራት ኣይንደልን ኢና ግን ንኤርትራ መክሰብ ኣለዎ እዚ ጉዳይ እዚ ንኤርትራ ኣድቫንተጅ ኣለዎ እዚ ኣብ መንጎ ኣብ ቀርኒ ኣፍሪካ ይኹን ኣብ ካልእ ዓለም ባእስን ኩናትን ክህሉ ኣይደልን እያ ኣነ በት ሓደ ግዜ እቶም ንዓኻ ዝርብሹ ሓይልታት ክበኣሱ ከለዉ ንስኻ ሰላም ከተስተማቕር ትኽእል ኢኻ ኣሜሪካ ምስ ራሽያ ኣብ ዝፋጠጥሉ ኣሜሪካ ምስ ቻይና ኣብ ዝፋጠጥሉ ኤርትራ ሰላም እያ ትረክብ ጀነራሊ ምክንያቱ ቆላሕታ ናይ ዘን ዓበይቲ ሃገራት ስለ ዝጎድል ምትኹታኹ ናይ ኣሜሪካ ስለ ዝጎድለልና ከምኡ እውን እጂ ኣብዪ ኣሕመድ ይኹን ኢትዮጵያ ኩሉ ግዜ ኣብ ልዕሊ ኤርትራ ብትኹታኽ ስለ ዝገብሩ እሞ ኸ ኣብቲ ናይ ዓለም ደረጃ ዲፕሎማስያዊ ዓቕሚ ኣለና ሓይሊ ኣለና ዝብል እምነት እውን ስለ ዘለዎም ደገፍ እውን ስለ ዘለዎም እንበዓል ግብፂ ዝኣመሰላ ነቲ ፅልዋ ናይ ኣሜሪካ ፅልዋ ናይ ኢትዮጵያ ይኹን ካልእ ኣብ ምጉዳል ፖለቲካዊ እየ ዝብለኩም ኣብኡ ኣብ ምጉዳል ንኤርትራ ድማ ድርዒ ናይ ደገፍ ንኽትረክብ ኣመና ሓጋዚ እዩ ዝኸውን ስለዚ ኩሉ ንሪዮ ዘለና ኣብ መንጎ እዚአን ክልተ ሃገራት ዝግበር ምስሕሓብ ይኹን ምፍጣጥ ወይ እውን ዝጠማመተኦ ዘለዋ ንኤርትራ ከም ሕማቕ ጌራ ይርዮን ያነ በንፃሩ ከም ሓደ ፅቡቕ ጌራ ዝርዮ ኩሉ እዚ እናሃለዎ ከሎ ኣሜሪካ ካበይ ኣላ ኣብዚ ኩነታት እዚ ምባል ኣገዳሲ እዩ ናይ ኣሜሪካ ፖዚሽን ኣገዳሲ እዩ መጀመርያ እቲ ናይ ኣሜሪካ ስቴት ዲፓርትመንት ቀፃሊ እንዲ ሓድሽ መግለፂ ዘውፅእ ዘሎ ሓደ ካብቲ ብኤምባሲ ናይ ኢትዮጵያ ዝወፀ እንታይ እዚ under President Trump and Secretary Rubio the United States has realigned its foreign assistance to better serve national interests ስለዚ on July 1st 2025 the Department of State assumed the responsibility for select USAID functions as part of a broader initiative to streamline US foreign aid. Ab ዕለት ሓደ ወርሒ 7 2025 USAID ዝበሃል ዝነበረ ናይ ጥፋእ ኣንፃር ኤርትራን ካልእን ዝነበረ መይቱ ኣሜሪካ ድማ ነቲ ንሱ ዝገብሮ ዝነበረ ስራሕ ኣብ ትሕቲ ስቴት ዲፓርትመንት ማርኮ ሩቢዮ ዝምራሕ ከም ዝገበረቶን ከከም ኣድላይነቱ ክጥቀመሉ ምዃናን ብዓብዩ ናብ ኣፍሪካ ብኢንቨስትመንትን ሽርክነትን እምበር ኣብ ረድኤት ዘተኮረ ዝምድናታት ክትምስርት ከም ዘይትደሊ ገሊፃ ኣላ ኣሜሪካ ማለት እዩ so the transition was designed to reduce duplication strengthening accountability and better align assistance program with US foreign policy and national security objectives ስለዚ ድሕጂ ኣሜሪካ እትገብሮ ሓገዝ ይኹን ዝኾነ ምስ ሃገራዊ ድሕነትን ሃገራዊ ረብሓን ብዝተሓሓዝ መንገዲ መንግስቲ ኣሜሪካ ምስ ረብሑን ምስ ጥቕሙን ኣቀናቢሩ ክገብሮ ዝኽእል ኣብ ዘይርብሖን ኣብ ዘየድልዮን ድማ ካብ ሙዓል ዓዲ ኩዕሊ ስለዚ እቲ ፎሬን ሚኒስትሪ ስቴት ዲፓርትመንት ናቱ ፖሊስን ናቱ ስትራቴጂ ምስቲ ናሽናል ኢንተረስት ናይ ኣሜሪካ ገይሩ ንዑይ ክጥቀም ኢሉ ምናልባት ኢትዮጵያ ካብዚ ነገር እዚ ብዙሕ ተረባሒት እያ ነይራ ሓደ ካብቶም ዝበዝሐ ገንዘብ ካብዚ USAID ዝረክብ ዝነበረ እዩ ክንዱ ገንዘብ ክህልዎ ኣይኮነን ግን ኢትዮጵያ ብፍላይ ኣብ ትግራይ ዝነበረ ረድኤት ገለ ክቕፅል ምዃኑ ነጊሮሞም ኣለዉ ስለዚ we will continue under a new structure with the State Department USAID regional operations will be transferred to corresponding state bureaus to maintain regional focused and responsive aid delivery. This realignment supports a more efficient and strategic approach. ስለዚ ኣገለገለ ነቲ ዝነበረ ሓገዝ ትቕፅልዎ ምዃኖም ካብ USAID ወፅዩ በቲ መንገዲ ናይ ኣሜሪካ ስቴት ዲፓርትመንት ብኡ ዝምልከቶ መንገዲ ክቕፅል ምዃኑ ገለገለ ሓበሬታ ብዛዕባ ናይ ትግራይ ከምኡ ክብሉ ሰሚዐ ኣለኹ ስለዚ there are some benefits ኣብዚ ነቲ ኩነታት ክረክብ ዝኽእል ማለት እዩ all in all ኩሉ ክንሪኦ ከለና ኣከባቢና ብዙሕ ምንቅስቃሳት ይግበር ከም ዘሎ ኢና ንርኢ ዘለና ሓደ ፌክ ኒውስ ክኸውን ይኽእል ግን ሜይቢ ድሓን ግምት እውን ክኸውን ስለ ዝኽእል እዩ ሓደ ካብዚ ብዙሕ ግዜ ብዛዕባ ኣሜሪካ ዝዛረብዎ ዘለዎ ዶናልድ ትራምፕ ኖቤል ፕራይስ ክወስድ ብዙሕ ይደሊ ስለ ዘሎ እቲ ኣብ መንጎ ፕሬዚደንት ዶናልድ ትራምፕስ ቲም is quietly maneuvering to take
control of Ethiopia-Eritrea mediation efforts from Saudi Arabia. Per insider sources, U.S. mediators believe that they can broker a bigger, better deal than Riyadh, citing their recent M23 Congo success as a proof of their ability to end conflicts in Africa. But Eritrea is resisting this latest twist, preferring Saudi Arabia's direct diplomacy, discreet diplomacy over U.S. involvement. Why? Asmara fears Washington's approach could favor Addis Ababa. On the other hand, Saudi Arabia's with Ethiopia key Gulf ally, the UAE, it's seen favorable by Asmara. I have seen no source ግን ሓደ ግዜ ብዛዕባ ኤርትራ ዝምልከት ሓበሬታ እውን ብሕቡ ይድወፅ መብዛሕትኡ ግዜ ብኦፕን ቻነል ስለ ዘይወፅእ ግን እንታይም ዝብሉ ዘለው ስዑድያ ኣብ መንጎ ኤርትራን ኣሜሪካን ዝኾነ ይኹን ሜዲዬሽን ወይ እውን ሽምግልና ክትገብር ትሓስብ ከም ዘላ ዝገልፅ ሓበሬታ ፀኒሑ እንድዩ ብሓለፈ ኣብ ካል ሪፖርት እውን ሂባ ነይረ ሕጂ ድማ ነቲ ስዑድያ ክትገብሮ ትሓስብ ዝነበረት ዝምድና ኣሜሪካ ወሲዳ ልክዕ ከምቲ ናይ ዲሞክራሲያዊት ሪፐብሊክ ኮንጎን ሩዋንዳን ዶናልድ ትራምፕ ዝሸምገሎ ኣብ ዓለም ሰላም ፈጢረ ያነ ሰላም ኣስፊነ ኣብ ምባል ብሽሙ ክፅውዓሉ ስለ ዝደሊ ብጣዕሚ ስሱዕ ብጣዕሚ ብኢጎ ብኣንነት ዝተባሕጠ መራሒ ስለ ዝኾነ ኣብ ትራምፕ ነዚ ጉዳይ እዚ እውን ካብ ስዑድያ መንቲሉ ንኤርትራን ኢትዮጵያን ክሽምግለን ክፍትን ከም ዝኽእል እዩ ዝንገር ዘሎ guess what I don't see anything ምክንያቱ ኣብ ናይ ኮንጎ ኢዱ ዘእተወ ኮንጎ ዘይተዓደነ ማዕድናት እዩ ዘለዋ ዘይተዓደነ ማዕድናት ስለ ዘለዋ ነቲ ማዕድናት እቲ ንክወስድ ኢሉ ይሸምጊልዎ ንሩዋንዳ كيدو بعلهم تفلتيلو وتسكابو يلو نكونغو دما ات معدنات ناب تشاينا تشط وزنا بركم ني تشاينا قدفوا اني كوصو بمبال ني دت معدنات نوسد ديل غيرلهم سلازي حدا مستيراو ويكا عبديل زغبره يكونن مزمزاي نيرو فاين امونغو ايرترا ኢትዮጵያን ከንታይ ስብ እንታይ ባእሱ ስለ ዘለዩ ዶናልድ ትራምፕ መጽዩ ፍሉይ ነገር ክገብር መጻይ ክልኒ ክንብል ኣይንኸሊና ባት what exactly ክግበር ዝኽእል ኣብዚ እንድሕሪልና I don't know خوني يخلد أمريكا كشمجل تخلد شو كشمجل تخليها معناته أما نقول زلوا في اللي عبنا جرا يكونن إيرترا قبل لا مريتا زلها أبيو ني لولا مريتنا بحرنا نزت متزلوا سلزي أفكاس تحري لو ما كود أزغل كونتات خون غلي برجس كن بدحر مجارة جاتي إمارات بحال بزح دراماتات كلها سلزغل جن سعودية غا فلدي سعودية ما تي إمارات بدحر مجارة جا أبي إيرترا جوسو بفلاي نابك بحري جوسو زخون نجار كجبر كايتو دليون هذا سواء إيرترا بمنقد سعودية كجبر شمقلنا تعاون كربحة سلزغل أنت تحاسيب مالت أنا ناي سلام من قد أمون إيرتران إثيوبيا يفتن على أنت تبايلو I have no problem سلام is always good أبي من دا يمن ناي فلتني جن كابينات سلام أزب يغيز حشنا السلام كقولن تحرقينه مخا يدون أجرون كب زغل تحرقينه إذا عند دار مرعي I have no problem جن نكت أمنو هذي كبيدي زي سبزي لا تلون نوع أوتوم بروباغانديست ناتون كت أمنو ما يدخلني خا بق تجات ما يكلني لخا تغلى زي اللي يلكهون كتجارب يدخلني خا because there is also a slight possibility إثيوبيا كتفرس لا تدخل زي لابزو وانا زي إثيوبيا أنا مدحان بزح تبق صوتات كجبر كم زغل مجمعات يدلي سلزي زون نفسه زخالة كنتات على كنبلغ المالتشو هجي أجد داسي تويست ويكات تويز بالحبريتا بزعب عالم كسمعكم And Chinese President Xi Jinping was a no-show at this year's BRICS summit in Brazil. Beijing's official explanation coming down to a scheduling conflict. Xi's meeting with Brazil's president happened earlier this year. Now, this two-day summit that's happening in Rio de Janeiro. Now, where the country's iron-fisted leader is facing his greatest test yet. A new Communist Party regulation suggesting Xi Jinping may finally be loosening his grip, sparking speculation of delegation, succession, or retreat. The question is, could the once imperious ruler be confronting his own political nightmare? انتايم زبل زلو زي زربازي حيالة معلتها تقصيل له حركاتي بريزنت ناي تشاينا بريزنت شي نابناي بريكس وعلى دي مستعفون بريزنت شي أبسلتانو تساقماقات يمو كله كم زخل ويونت ناي تشاينا كومونيست بارتي لوت نخجبر حدش تبقصون غوسد زررب يكايد كم زلون عبي سلطان زنبرو بريزنت ناي تشاينا بريزنت شي سلطانو زنبرو سلطان قالك فالو نابتي منغستي كركب مخانو ويون هذا فلوي كوميتي قبل عليو خوينو ابتي اكزيكتيف باور ابزل على سلطان زلو قبل على بريزنت سلطان كله وزغل هذا بورد يقوم كم زلو بزح سبيكوليشن يزلو بخلا زراربا تشاينا تزعل
ዝዓበየ ፈተናናቶም ልክዕ ከም ራሽያ እቲ ዝዓበየ ፈተናናቶም እንታይ እዩ? How are they going to transition succession? ቻይና ከመይ ጌራ ናይ ስልጣን ምስግጋር ብዝወሓሰ መንገዲ ብዘይ ናይ ምዕራባውያንን ኣሜሪካን ኢንተርፊረንስ ስልጣኖም ከሰጋግሩ ይኽእሉ እዩ። ስለምንታይ እዩ ከምኡ? ኣሜሪካ ሓደ ካብቲ ዝለዓለ ፓወር ናታ እንታይ እዩ? ኣብ ውሽጢ ናይ ሃገራታት እያ ነቲ ስልጣን ምስግጋር ወይ እውን ነቲ ፖለቲካዊ ሲስተም ካብ ውሽጡ ከም ዝዕሱ ብምግባር ነቲ ሲስተም ኮራፕትድ ጌራ ኣጀንዳ ናታ ዘሳልጡ ኣብቲ ውሽጢ መንግስቲ ስለተቐምጥ እያ። እዚ ድማ ንመብዛሕትአን ሃገራት ዝረቐቐ ስላያዊ ሓበሬታን ኣብ ውሽጢ መንግስትካ ድማ ሙሉእ ብሙሉእ ምትእምማን ዘለዎም ዜጋታት ሓለፍቲ ክሳብ ዘይመስረትካ ዓብ ፀገም እዩ ዝፈጥረልካ። ስለዚ ንቻይና ሓደ ካብቲ ዓብ ብድሆናታ ኮይኑ ዘሎ ፕሬዚደንት ሺ ዳርጋ ዓብይ ስልጣን ከም ዘለዎ ወይ ዝንገር ዓብይ ስልጣን ስለ ዘለዎ ድማ ነቲ ሃገር ናብ ቅፅበታዊ ምቅይያራት ሓደ ግዜ ቅድሚ 5 ዓመት ፕሬዚደንት ሺ ዝወስዶ ዝነበረ ስጉምትታት ፅላለይ ዝበሃል ነይሩ። ንበዓል አሊባባ ዝመርሕ ዝነበረ ጃክማ ከምኡ እውን ካልኦት ናይ አንትርፕረነርስ ነቲ ቁጠባ ዶሚኔት እናገበርዎ ዝኸዱ ዝነበሩ ንዓታቶም ክዓፅዎም ከሎ እዚ ሰብ እዚ ፀረ ቢዝነስ እዩ ዝበሃል ነይሩ። እንታይ ግን ገይሩ ንሱ እቲ ኦንላይን ሾፕ ዝበሃል ወይ እውን እዚ ናይ ኢንተርኔት ካምፓኒታት ነቲ ቁጠባ ኩሉ እናተቆፃፀሮ ምስ ከዱ እዚኣቶም ኣብ ዘርብሖ እምበር ነቲ ሃገር ኣብ ዘርብሕ ኢንቨስት ከይገብሩ ክእሉ እዮም ብምባል ንዓታቶም ጠጠው ኣቢሉ እንታይ ኢልዎም ኣብ አርቲፊሻል ኢንተሊጀንስ ኣብ ሜድ ኢን ቻይና ዝብል ኢንዱስትሪ ከምኡውን ኣብ ሮቦቲክስ ኢንቨስት ንክገብሩ ገዲድዎም። ውፅኢት ናቱ ድማ ኣብ ውሽጢ 6 ዓመታት ቻይና ዶሚኒየንት ፎርስ ኮይና መፅያ። እዚ ኸ ስትራቴጂክ ቪዥን ንነዊሕ ጥሚትካ ሕጂ ዘርባሓካ ዘሎ ጥራይ ዘይኮነስ ድሕሪ 5 ዓመት ኣበይ ቦታ ክትህሉ ትኽእል ነቲ ካፒታሊዝም ነቲ ቁጠባ መንግስቲ ራእይ ብዘለዎ መንገዲ ፕላን ክገብሮ ይኽእል ብሓይሊ ግን ኣይኮነን። ቅርፂ ጥራይካ ክትሕዞ ዘለካ ነቲ ካፒታሊዝም ናብ ሓደ ዓንዳር ነገር ከይከይድ ከም ናይ ኣሜሪካ ሲስተም ኮይኑ ነቲ ፖለቲካ ከይቆፃፀረካ ድማ ክትጥንቀቕ ኣለካ። መንግስትን ካፒታሊዝምን ብሓደ እንተደባሊቕካዮ ኣሜሪካ ኢኻ ትፈጥር። ብካልእ ኣዘራርባ ቢልዮነራት ከም ድሌቶም ዝገብርዎ መንግስቲ ኢኻ ትፈጥር። ሶ at the end of the day ቻይና ካብ ኣሜሪካ ካብ ናይ ኣሜሪካ ፅልዋ ንክትወፅእ ኩሉ ዝከኣላ ፃዕሪ እያ ትገብር ዘላ። ኩሉ ነገራት ድማ ኣሜሪካ ካብ ክትቆፃፀሮ ትኽእል ነገር ክትወፅእ እዮም ዝፍትኑ ዘለው። እቲ ሕቶ እዚ መስርሕ እዚ ብኸመይ ክግበር ይኽእል ኣብዚያ እስከስምዑ an aura of unchallenged absolute power, meticulously dismantling rivals and solidifying his position as China's most formidable leader since Mao. ሓደ ግዜ ከብረሃልኩም ዘሊ ቻይና ሲ ሓደ ሰብ ዘመሓድራ ሓደ ፓርቲ ዘለዋ ገለመለ ናበለዮም ዘረቡ look at this ባይቶ ናይ ቻይና ኣብ ዓለም ትዛዕበየ ባይቶ እዩ። ኣብ ምትግባር ዓቕምናቱ ብፍላይ ቻይና ወላት ስቴትስ እውን very democratic ዝኾነ ሶሳይቲ ዘለዋ ራይቱ ዲሞክራሲናቶም ንህዝቢ ቻይናን ምስ ታሪኹን ምስ ክብርታቱን ምስ ባህሉን ምስ ህዝብን ዝቃዶ ዲሞክራሲ ዘለዎም እንታይ ከዘይብሎም ናይ ኣሜሪካ ቨርሽን ናይ ዲሞክራሲ ንባዕሎም ዲሞክራሲ ዘይብሎም ኣይትመኑኒ ኢሎም ማስክ ዝነግረኩም ዘሎ ሓደ ፓርቲ ዘሎ ኣሜሪካ ዲሞክራትን ሪፓብሊካን እዮም ዝበሃሉ ኣብ ድሕሪ መጋረጃ ግን ሓደ ይስርሖም ኩሉ ግዜ ድራማ እዮም ዝፈጥሩ ንበይኖም ምዃኖም ዛዕቦም ክንዛረብ ኢና። ብሓፈሻ ቻይና ኣብ ኣገዳሲ ብድሆላ ልክዕ ከም ራሻ ማለት እዩ። ካብ ፑቲን ራሻ ናበይ ገፃ ክትሰጋገርያ ዓብ ሕቶ እዩ ዘሎ። ድሕሪ ፑቲን መን ነቲ ስልጣን ክርከቦ ምክንያቱ ኣብ ትሕቲኡ ዘለዉ ከም ናይ ፑቲን ብቅዓት ክህልዎም ይኽእል ዶ ነቲ ዘሎ ተፃቦታት ብውሽጢ ተደፊኑ ዘሎ ፈንጅታት ናይ ኣሜሪካ ኸ ናይ ብሓቂ ርዩ ክሓልፎ ዝኽእል ኣሎ ዶ ዝብል ዘረባ ኣሎ። ብግምጣሉ ኣብ ልዕሊ ፑቲን ዘለዎም ኣጠማምታ ፑቲን ተታልዩ እታ ራሽያ ክትወድቕ ትኽእል እያ ዝብል ገምጋም እውን ኣሎ። ቻይና እውን ተመሳሳሊ ፕሬዚደንት ሺ ኩሉ ስልጣን ሒዝዎ ዘሎ ገለገለ ዝብሉ ዘለው ከም ገለ ይኹን ነዚ ፕሬዚደንት እዚ ዝፀልዎ ድማ ብልሽውና ኣብ ቻይና ዓብ ሕማም ነይሩ። ቅድሚ 10 ዓመታት ኣብ ቻይና ብልሽውና ከም ሓደ ንቡር ሕማም ጌርኩም ሰዱ። እዚ ፕሬዚደንት እዚ መፅኡ ቀዳመይቲ ዝሰርሓ እንተሎ ብልሽውና ኣብ ቻይና ጥፍይዎ። ንብልሽውና ዝበሃል ቀዳማይ ዘጥፍአ ፕሬዚደንት ኣብ ቻይና እዚ ፕሬዚደንት እዚ እዩ። ስለምንታይ ብዮም ፀልዎ ኣሜሪካ? ስለምንታይ ፀልዎ? ብልሽውና ክጠፍእ ኣሜሪካ ይደልዩ እዮም። ስለምንታይ? እቶም ብልሽዋት መራሕቲ መጋበርያ ናይ ኣሜሪካ እዮም ነይሮም። ሕጂም ኣሎ ብገንዘብ ዝሰርሕ መራሒ እንተሎ እቲ ዝበለፀ ይንዓ። እዚ ኣሜሪካ ጀነራል ዜሮ ብልሽውና ኩሉ ይደልን እያ። ኣብ መንግስቲ ዜሮ ብልሽውና ማለት ንዓታቶም ረብሓ ዝኽልክሎም እዩ። ሲንጋፖር ከምኡ ፀገም ያጋጢሞ ኸዶ ሲንጋፖር እውን እንተኾነት እቲ መራሒ ብልሽውና ዝበሃል ካብ ስሩ ክምሕወለኒ ኢሉ ብልሽውና ዘይቅበል መራሒ ድማ ንህዝቢ ዘገልግል መራሒ ማለት እዩ። ንህዝቢ ዘገልግል መራሒ ድማ ብናይ ደገ ሓንቲ ዛንታ ምፅልኩም ነይረ ፕሬዚደንት ናይ ሲንጋፖር ዝነበረ ሊ ኩዋን ዩ ክዛረብ ከሎ ኣሜሪካ ብመንገዲ ሲኣይኤ ንሓደ ፖለቲከኛ ናቱ ብልሽውና ገንዘብ ክቦ ኣብ ዝሓተትሉ እቲ ዝተሓተተ መራሒ እቲ ዘረባ ናብቲ ፕሬዚደንት ብፅሕዎ
ምስ ኣሜሪካ ድማ ምስ ተዘራረበ ነቲ ፕሬዚደንት ናይ ሲንጋፖር ተይሎሞ ንዓኻ ገንዘብ ክንበካ ዛ ጉዳይ እዚኣ ቅበራ ኢሎሞ ድፍረት ናይ ኣሜሪካ ማለት እዩ ጀነራል እንታይ ማለት እዩ ኣሜሪካ ብልሽውና ኣብ ፖለቲካ ትፈትያ ብልሽዋት መራሕቲ ድማ ነቲ ኣጀንዳ ናይ ኣሜሪካን ዕብለላ ናይ ኣሜሪካን ቤላ ገይሮም ዘስልጥሶም እዮም ስለዚ ፕሬዚደንት ሺ ሓደ ካብቲ ንብልሽውና ናይቲ ሃገር ጠጠው ዘበለ ስለ ዝኾነ ስቲል ብድሆታት ኣለዎ እዩ ግን ቻይና ኣብ ዘላቶ መድረክ ነዚ ብድሆታት ናይ ስልጣን ወይ ገለመለ ንዑን ተሰጊራ ሱፐር ፓወር ኮይና ንዓለምና ተስፋ ክትከውን ትኽእል እያ but again nothing is for sure ኣብዚ ዘለና ፕላኔት ብዙሕ ነገራት ይቀያየር ኣሎ now let's continue መንገዲ ንቀይር ቻይና ባዕላ ኣላቶ ክትብል ትኽእሉ ኢኹም ዶናልድ ትራምፕ ድማ ሓደ ገጅፍ ዝኾነ ተሃዲድን ምፍርራህን ይፈኒሎም ዘለውን ሃገራት ብፍላይ ነተን በዚ ታሪፍ ዝበሃል ኣብዚ ስምዑ US President Donald Trump turning up the pressure on trading partners to get tariff deals done. He sent out letters to more than a dozen countries threatening to reimpose rates first announced in April. On the list are top trading partners and historical allies, Japan and South Korea, who face a potential 25% tariff on their goods starting August 1st. As you see, we have these beautiful letters that the president has signed. This one is to the president of the Republic of Korea. Original signature on that. The White House displayed one of the letters in which the president warned to South Korea that if it imposed retaliatory levies, the U.S. will respond with an equal increase. The 14 letters have been... ከም ትሪእዎ ኣለኹም ዶናልድ ትራምፕ እንታይ ዝብሎም ዘሎ ንሱ ታሪፍ ኣውሪድለን ኣሎ ንኮርያን ንጃፓንን ኣነ ታሪፍ ኣውሪደልኩም ኣለኹ ነዚ ኣነ ዝገበርኩልኩም ታሪፍ ግብረ መልሲ ታሪፍ እንድሕር ገይርኩም ክትገልጾ ከማ ከቢድ እዩ ኣነ እንድሕር ታሪፍ ገይረልኩም ታሪፍ ማለት ንኣሜሪካ ኣታዊ ማለት እዩ ብ10 ቅርሺ ድሽየጥ ዝነበረ 20% ታሪፍ ድሕሪ ኢሎም ብ100 ድሽየጥ ዝነበረ 20% ታሪፍ ተገይሩሉ 120 እዩ ዝኸውን እቲ 20 ቅርሺ ድማ ንመንግስቲ ኣሜሪካ ኣታዊ እዩ ካበይ ዝመፅእ 20 ቅርሺ ካብ ህዝቢ ኣሜሪካ እዩ ዝመፅእ ህዝቢ ኣሜሪካ ብ100 ዝገዝዎ ዝነበሩ ንብረት ብ120 ክገዝዎ እዮም ወይ እቲ ካምፓኒ ካብ 120 ድሕሪ ኮይኑ ኣይሽየጠለይን ዝብል ዝነበረ 100 ዝነበረ ዋጋ ናብ 9 ከጉድሎ ይኽእል ብኻልእ ዘራርባ ካብዚ ኩሉ ገይብ መንግስቲ ኣሜሪካ ገንዘብ ይረብሕ ሸያጥን ተሸያጥን ድማ ይኸስሩ መብዛሕትኡ ግዜ ግን ገዛኣይ ኣሜሪካዊ ዝኸስር እዚ ገንዘብ እዚ ናብኡ ንክመፅእ ምንታን እቶም ናቱ ካምፓኒታት ኣብ ኮርያ ወይ ኣብ ጃፓን ዝኾነ ይኹን ታሪፍ ከይወርዶም ኣነ ታሪፍ ክገብረልኩም እየ ንስኻትኩም ግን ከይትገብሩ እዩ ዝብሎም ዘሎ እንድሕር ከምቲ ኣነ ዝገብሮ ዘለኹ ገይርኩም ድማ 25% ተወሳኺ ታሪፍ ክገብረልኩም እየ ኢሉ የፈራርሆም ኣሎ እዚኣ በጥበሉለይ ክብለፀልኩም እያ ግን መን ከይዛረቦ ክዛረብዎ ስለዘይኩሉ ፅቡቅ ገይሩ ፈሊጡ እዩ ዝገብሮም ዘሎ ብኻልእ ዘራርባ ናይ ብሓቂ ኣሜሪካ ፍሉይ ዝኾነ ኣካይዳ ትኸይድ ኣላ እዚ ከዓ ኣነ ቦስ በቃ ኣነ ዝበልኮ ይኸውን እም ዝበለ ድማ ይተሓጎም በቃ ከመይ እያ እም ዝበለ ይተሓጎም እዮም ዝብሎም ዘለዉ I think እዚ ዘረባ እዚ ዝመረሮ ሓደ ፕሬዚደንት ናይ ብራዚል ዝተዛረቦ ዘረባ ኣሎ ኣብዚ ስምዕዎ que eu deveria comentar, porque eu não acho uma coisa muito responsável e séria um presidente nem acho እንታይ ይብላ ኣሎ መስለኩም ዘለናዮ መድረክ ዝተገርም እዩ ሃገራት ሉላውያን ተባሂልና ዶናልድ ትራምፕ ብኢንተርኔት ከመሓድረና እዩ ዝፍትን ዘሎ ኢሉ ገዘ ከመይ ጌርካ ኢኻ ንሓደ ሃገር ብኢንተርኔት ናፅሓፍካ ብቴሌፎን ደዊልካ ወይ እውን ዲፕሎማሲያዊ መንገዲ ሰጊርካ ካልኦት ሃገራት ኣብ ትዊተር ብዝተፃሕፈ ፖሊሲ ክንመሓደር እንታይ ዓይነት ሕጊ እንታይ ዓይነት መድረክ ኢና በፂሕና ዘለና እንታይ ዓይነት ንዕቀት እዩ እናበለ እዩ ዘማርር ዘሎ ካብ ናይ ብሪክስ ዋዕላ እዩ ተዛሪብዎ ምክንያቱ ነቶም ብሪክስ ዘለኹም ሃገራት ትኸድዎ ዘለኹም ስጉምቲ እንተደይቀይርኩም ንኩልኻትኩም 10% ታሪፍ ተወሳኺ ክልጥጠኩም እየ ኢሉ ኣፈራሪብዎም ጉድ እኮ ተረኺቡ ዘሎ ሓለፍ ዶናልድ ትራምፕ መትሓዚ የብሉን ክንብል ከለና ከምዚ እዩ ስለዚ እንታይ ዓይነት ዘረባ ኣበይ ክፅሒፎ ከም ኢሉ ኣበይ ክሲ ፅሒፎ ኣበይ ክሳክ ይኮን ኣብቲ ናቱ ትሩ ሶሻል ዝበሃል ፕላትፎርም ከም ኢሉ ፅሒፉ ስለዚ እዚኦም ኣብ ዋዕላ ከለዉ ውፅእ ምስ በሉ ኣከንዲ ብዲፕሎማስያዊ መንገዲ ወይ ካልእ ዝፈልጡ ኣብ ትሩ ሶሻል ዝተፃሕፈ ፅሑፍ ኣንፃርኩም ተፃሒፉሎ ኢሎም ሃገራቶምን ካምፓኒታቶምን ይነግርዎም ማለት እዩ ንሕና ልውላውያን ሃገራት ኢና ከመይ ጌርና ኢና ሓደ ሰብ ዘይሓላፍነታዊ ሰብ ኣብ ሶሻል ሚድያ ብዝፀሓፎ ፖሊስናትና ክንቅይር ብርግፅ ንሱ ዝገብሮ ዘሎ ንዑ ዝመጣጠን ሬሲፕሮካል ታሪፍ ክንገብር ንኽእል ኢና ዝብል ዘሎ ግን ሓቂ ንምዝራብ ኣይክእሉን እዮም ምክንያቱ ኣሜሪካ ሌቨሬጅ ኣለዋ ዝዓበየ ዕዳጋ ናይ ዓለም ስለ ዝኾነ ምስ ኣሜሪካ ኣብ ናይ ንግዲ ውድድር ተኣቲኻ እስኻ ኢኻ ትኸስር ነቲ ኩሉ ክሰግሮ ዝኽእል እንኳ ሓደ ሃገር እዩ ዘሎ ንሱ ድማ ቻይና ዝበሃል እዩ ቻይና ጥራይ ንኣሜሪካ ከስምዕ ዝኽእል እምበርቶም ካልኦት ዓቕሚ የብሎምን ቻይና ንኣሜሪካ ኮንፍሮንት ወይ ክገጥምዋ that's why ድማ ዶናልድ ትራምፕ ቡሊ ኮይኑ ልቦም ኣጥፊሎም ዘሎ ወል እዚ ኩነታት እዚ ብከምዚ ክቅፅል እዩ ንንውሕ ዝበለ ግዜ
ግን ዝግበር የለን ፍቲኻ ዶ ንጉስ ትምርቕ እንታይ ግን ይፈጥር ኣሎ ዝብሉ ለው ስምዑ ኣብዚ is a term that's been floating around for some time now. One definition by JP Morgan says it entails a significant reduction in the use of dollars in world trade and financial transactions, decreasing national, institutional, and corporate demand for the greenback. The BRICS, led by original members, Brazil, Russia, India, China, and South Africa, are among the nations looking to reduce their exposure to the dollar. እንታይ እዮም ዝብሉ ዘለው እዚ ዶናልድ ትራምፕ ብትዕቢት ዝገብሮ ዘሎ ነገራት ኣብ ልዕለቲ ቅድሚኡ ዝፀንሐ ናይ ካብ ዶላር ንምህዳም ዲዶላራይዜሽን ዝበሃል ናብኡ ገፁ ሃገራት ብዝቐልጠፈን ብዝሓየለ መንገድን ንዶላር ገዲፍካ ንግዲ ካብ ኣሜሪካ ወፃኢ ትገብሮ ንግዲ ክድፍኣሉን ፍጥነት ክውስኽን ከም ዘለዎ ዝገብር ዘሎ እዮም ዝብሉ ዘለው እዘን ሃገራት ብሪክስ ድማ ኣብቲ ዋዕላ ከለዋ ዝመፀን ዘሎ ምፍራሕ ነቲ ካብ ዶላር ወፃኢ ዝገብርዎ ዘለዋ ንግዲ ብዝለዓለ ሓይሊ ንክስዕሮ እዚ ድማ ዶላር ገዲፍካ ስዊፍት ዝበሃል ገዲፍካ ትገብሮ ንግዲ ብዝለዓለ ክቕፅል ከም ዘለዎን ሃገራት ድማ ነዚ ነገር እዚ ንምስላጥ ኩሉ ዝከኣሎም ክገብሩ ከም ዝኽእሉን ብራዚል ምስ ቻይና ትገብሮ ንግዲ ብዶላር ይኹን ምስ ኣሜሪካ ክትሓሓዝ ኣይግብኦን እዮም ዝብሉ ዘለው ስለዚ ብራዚል ኩሉ እቲ ነገራታ ናብ ቻይና ክሰድድ ከላ ብናይ ቻይና ባጤራ ወይ ብናይ ብራዚል ባጤራ እንታይ ይገብሩ ክልቲኦም ቻይና ኣብ ከምዚኻ ክፍትያ እንታይ ይብሉ እዚ ዘረባ እዚ ቅድሚ ሕጂ ኤርትራ ምስ ኢትዮጵያ ኣብ ዝነግድሉ ዝነበሩ ናይ ኤርትራ ሕቶ ዝነበረ እውን እዩ እንታይ ነይሩ እቲ ዘረባ ኸ ንግዲ ናይ ኤርትራን ኢትዮጵያን ናቕፋ ምስ መፀ ማለት እዩ 97 እንታይ ኢሎሞም ኤርትራ በብባጤራና ንንገድ ኣብ 6 ወርሒ 3 ወርሒ ዝያዳ ብር ሒዝኩም ተለኹም ንሕና ብባንክናትና ክንዳቕሰልኩም ኢና ዝለዓለ ብዙሕ ናቕፋ ሒዝኩም ተፀኒሕኩም ብዙሕ ብር ሒዝና ተፀኒሕና ድማ ንስኻትኩም ብዶላር ወይ ብገለ ነደቓቕሶ ኢሎሞም ኢትዮጵያ ነፅዮሞ ሕጂ ግን እንታይ ይብሉ ኣለው ቻይና ግን ብዓብይ ኣይትነፅግን እያ ምሳይ ብዝደለኹም መንግዲ ግበሩ ንኣብነት ንኤርትራ እንታይ ትብላ ብናቕፋ ዝኾነ ነገር ኣነ ድገዝኦ ካባኹም ወርቂ ድዩ ካልእ ብናቕፋ ክገዝኣልኩም እየ ትብሎም ማለት እዩ እስኻትኩም ድማ ካብ ቻይና ትገዝዎ ቴክኖሎጂ ድዩ ገለመለ ብረመንቢ ትገዝኡልና ወይ እውን እንታይ ትገብር ማለት እዩ ኤርትራ ድያ ዝያዳ ትኸስብ ዘላ ካብቲ ንግዲ ወላ ቻይና ቻይና እያ ትኸስብ መብዛሕቲ ግዜ እንተኢልና ኤርትራ ኩሉ እቲ ንግድናታ ብናይ ቻይና ባጤራ ትገብሮ ስለምንታይ እቲ ገንዘብ ኣብ መወዳእታ ወርቂ ሸይጣ ድዩ ማዕድናት ሸይጣ ድዩ ትረኽቦ ዘላ ገንዘብ ካብ ቻይና ቴክኖሎጂ ድዩ ካልእ ስለ ትገዝኣሉ ዶላር ከይሓስካ እቲ ንግዲ ብዶላር ገዲፍካ ማለት እዩ እዚ እንታይ ይፈጥረልካ ኣሜሪካ ትገብሮ ፀቕጢ እውን ብኸፊሉ ካብኡ ከም ትወፅእ ይገብረካ ጥራይ እንታይ ናይ ኣሜሪካ ፀገም ብጀካ ቻይና ኩለን ካልኦት ሃገራት ዶላር ንክጥቀማ ስለ ዝግደዳ እዩ እዚ ከዓ ካብ መዓልቲ ናብ መዓልቲ እቲ ንግዲ እናተቐየረ ክኸይድ ከሎ እቲ ናይ ኣሜሪካ ይኹን እቲ ናይ ስዊፍት ዝነበረ ፀቕጢ ናብ ጎደለ ክኸይድ እዩ ኣሜሪካ ዶናልድ ትራምፕ ብምፍርራሕ ዝገብሮ ዘሎ ናይ ታሪፍ ድማ ንሃገራት ካልእ ኣማራፂ ንክደልያ ካልእ ኣማራፂታት ዝጥቀማሉ ዘለዋ ንከስፍሕኦ ንከዕብይኦ ይግድደን ኣሎ ብግምጣሉ ቻይናን ራሽያን ድማ ነዚ ኣጀንዳ እዚ ልክዕ ከምዚ ፋርኔሎ ገይረን ደንበድድኦ ዘለዋ እየን ስለምንታይ ራሽያ በቲ ወሪድዋ ዘሎ እገዳ ሃገራት ካብ ናይ ኣሜሪካ ሲስተም ካብ ስዊፍትን ካብ ኤውሮጳን ወፃኢ ንግዲ ንክገብራ እያ ትደሊ ቻይና ድማ ፅባሕ ንጎ ዝብ ራሽያ ዘሎ ናብኣቶም ክመፅእ ከም ዝኾነ ፈሊጦም ኮለጌና ሎሚ ናቶም ኣፍ ደገን ናቶም ኣብ ፕሮሰስን ዕብዮም ክፀንሑ ይደልዩ ኣለዉ ኩሉ እዚ ዝግበር ዘሎ ድማ ንሃገራት ከም በዓል ኤርትራ ረብሓ ዘለዎ እዩ ኢና ንብል ዘለና ካብኡ ከይወፃና ኢሎን ማስክ እውን ነዚ ጉዳይ እዚ ተዛሪቡ ነይሩ Major political and financial shift, Elon Musk has announced the formation of the American Party, his own political outfit aimed at challenging the US's two-party system. At the center of this new party's economic agenda is Bitcoin. In a post on X, Musk confirmed that the America Party will adopt Bitcoin as a core financial asset, describing traditional fiat currency as hopeless. ኢሎን ማስክ ኣብዚ እዋን ሓዳሽ ፖለቲካዊት ፓርቲ ኣሜሪካ ፓርቲ ትበሃል ኣቕዩምሎ ምክንያት ኣብ ኣሜሪካ ሓደ ፓርቲ ዘሎ ዲሞክራትስን ሪፓብሊካንን ዝብል ሽም ወሲዱ እምበር ሓደ ዕላሙ ብምባል ምስ ዶናልድ ትራምፕ ዝነበሮም ባእሲ ብወቅዓዊ ገይሩ ሓድሽ ፓርቲ ኣቕዩምሎ ሓንቲ ካብተን ኣገዳሲት ስጉምቲ ዝገበራ ዝብሉ ዘለዉ ድማ እቲ ፓርቲ ንሱ ኣቕይምዎ ዘሎ ብቢትኮይን ኩሉ ነገራቱ ብቢትኮይን ዝተሰነየ ክገብሮ ምክንያቱ እቲ ፍያት ዝበሃል ፍያት ማለት ማንም መንግስቲ ፕሪንት ክገብሮ ዝኽእል ባጤራ ማለት እዩ ስለዚ ፍያት ተስፋ ስለ ዘይብሉ እቲ ንገብሮ ብቢትኮይን ይከውን ስለ ዝበለ ኣብ ኣሜሪካ ጥራይ ከባቢ 50,000 ዝኸውን ቢትኮይን ተጠቃሚ ኣሎ ስለዚ ሕጂ ኢሎን ማስክ ብቐሊሉ ክሕግዞ ዝኽእል ኣይኮነ ምክንያቱ ዶናልድ ትራምፕ ንባዕሉ ናይ ቢትኮይን ፕሬዚደንት ስለ ዝኾነ ስለዚ ግን እታ ምርጫ መሪፅዋ ዘሎ ናይ ቢትኮይን ትብል ምርጫ ነፍሱ ዝኻለ ፅልዋ ዘለዎ እዩ ብኻልእ ዘራርባ እንታይ ንዛረባ ኣለና ቢትኮይን is becoming very political right now ሰንተር ናይቲ ፖለቲካ እናኾነ እዩ ዝመፅእ ዘሎ any politician ወይ እውን ፖለቲካዊ ሲስተም ኣሜሪካ ካብ ቢትኮይን ወፃኢ ካልእ ምርጫ ክህልዎ ኣይኮነን ንቢትኮይን ክነፅግ ወይ እውን ኣንፃሩ ንክኸይድ ዘዋፅኦ ኣይኮነን
that's why ድማ እቲ ናይ adoption ወይ እውን ተቐባልነት ናይቲ ክሪፕቶ ዝበሃል ንላዕሊ ገጹ ይኸይድ ኣሎ ስቶክ ማርኬት ዶናልድ ትራምፕ ንላዕሊ ይትኩስ ኣሎ ንክሪፕቶ ድማ ዶናልድ ትራምፕ ከምኡውን ኢሎን ማስክ ባይ ዘ ወይ ገለ ካብቶም ቀዳሞት ቢትኮይን ተቐቢሉ ዝገዘን ተስላ ካምፓኒ ናቱ ናይ ቢትኮይን ኣሰት ኣብቲ ናቱ ባላንስ ሺት ዘለዎ እዩ ስለዚ ንቢትኮይን ጽቡቕ ጌር ዝፈልጦ ጽቡቕ ጌር ዝገልጾ እንተሎ ኢሎን ማስክ ስበር ዘይክል ማንም ሰብ ክቐርቦ ዘይክል ትዝበለፀ ባጤራ እዩ ዝብሎ ንቢትኮይን ኢሎን ማስክ ስለዚ ከም በዓል ኢሎን ማስክ እውን ክብሪ ዘለዎም ክሪፕቶ ስለ ዝኾነ ንስኻትኩም ብውሑስ መንገዲ ነቲ ዕድል ተጠቐሙ ክብለኩም ይደሊ እቶም ትጥቀሙሉ ዘለኹም ድማ ቀፅሉ ጽቡቕ ነገር ካብኩም ክመፅእ ይኽእል እዩ ክብለኩም ይደሊ ደይጀመርኩም ድማ ጀምሩ ናይ መወዳእታ ናይ ኢንተርናሽናል ዜና ምሳና ምትሓሓዝ ኣለዋ በዚያ ጌርና ክንውዲ ኢና The government has removed its designation of the Syria-based Hayat Tahrir al-Sham, or HTS, as a terrorist organisation. The group was previously known as the Nusra Front when it was a branch of al-Qaeda in Syria. It was once headed by Ahmed al-Shara, who's now Syria's president. The move comes after Trump signed an executive order a week ago to end US sanctions on Syria. كم تري ولا لهم نزي ناي سوريا بريزيدنت مع عامة FBI نا أمريكا نعسرت عامة دي العليو حدا عبق برش برا نزن دحري حسكم ويا ركبكم 10 مليون دولار بوناس كنا بكم هنا يلوم زنبرو لومي نتزنا برق برش برا زبل اليوم الجداب على سوريا زنبرا كل العلوم أن أمريكا قربت بارتنر مبال لسوريا نزل سبزدما كل عينة حجز أوروبا يكون أمريكا كل الجدال العلوم لله سلزي دونالد ترامب نعمتها دس أن احنا قرات تغير زغل مرحة مخانون رلنا إيرترا دبلوماسي مس دونالد ترامب تخطلو زلا دفي عن تصريحات له كمزي أبز حلفة استفل على فيديوهات أتو برهانة مس ستيت ديبارتمنت زقبرو زلو ركباتن تسفازب مأذنين ريو زلنا إيرترا وين دحر دفيع زلوا أجدا يكون عسوة كل على اللزق المنقدين نرزلنا أي هوب نعنا كمزنا سوريا كنا تاتيقات من نقول زق جدا على إيرترا وريدو زلو لما بزقلت أفهم قدي كل على لنا تصفى نجبر سعودية دم عبد هرايا تساوي تابو سلزي أبزناتنا قد دايون عبد هراك تساوت تصفى نجبر بتقين بتي أب سوريا أجندة ناتهم سلسرحي كون كله أبير تردما من البات مست بلان ناتهم أمريكا بلان تغييره بسخونة حجر إذا كنت تسلزيت دلزلا بو من قد ترايو تصفى ذهب زلو قعزو مفصمتو كنرين كم زناي سوريا أجراناتنا تلاعي لنا نحناون كم دليتنا نخنبر عدلنا نركب تصفى نقبر ኢንተርናሽናል ኒውስ አብዝ ወደ አብኔክስ እጂ ናይዞባና ከመለስ የሚደረግን ጦርነት ደግሞ ልንደግፍ አንችልም በመሆኑም የፋኖ ታጣቂዎች የሚያደርጉትን እንቅስቃሴ ባንደግፈውም አንቃወመውም በሚል መመለሳቸውን አብራርቷል። አብይ ከበፊቱ የተሻለ ቴክኖሎጂን ታጥቋል ይወጋቸዋል የሚል ማስፈራሪያና ሐሳብ ይዘው ያመሩት አምባሳደር ኤርዊን ማሲንጋም በአፋር ክልል ታጣቂዎች እየተደራጁ መሆኑንና በምዕራብ ትግራይ በኩልም ተመሳሳይ የኦህዴድ ብልጽግና የሚመራው ሚሊሻ እንዳለ ሲነገራቸው አምባሳደሩ ወደ መቀለ ተጉዘው እንደነበረ ተሰማ። የአምባሳደሩ ጉዞ አብይ ትግራይ ሊወጉ እንደሚችሉ ለማስጠንቀቅ እንደሆነም ታውቋል። ጠቅላይ ሚኒስትር አብይ አህመድ ባሳለፍነው ሳምንት በፓርላማው ንግግራቸው ደግፍ አንችልም እንታይም ዝብል ዘሎ አብዚ ዘረባዚ ብዙሕ ነገራት እንዲድወጽ ዘሎ አዳርጋ በብዙሕ ሶርስስ ካይድወጽ ዘሎ ፕሬዚደንት አምባሳደር ናይ አሜሪካ በኢትዮጵያ ዘሎ ናብ ትግራይ ብሕቡእ ከይዱ ከም ዝነበረን ምስ መራሕቲ ህወሓት ከም ዝተራኸበን ይዝንገር ዘሎ ኣብቲ ዝበፅሖ ጉዳይ ድማ ጉዳይ ናይ ትግራይ ክኸውን ከሎ ተጠንቀቑ አብይ አሕመድ ሓደገኛ ኩናት ኣብ ልዕሊኹም ከበግስ ከም ዝኽእል ኢሉ መጠንቀቕታ ከም ዝሃቦምን ከምታ ፓርላማ ብዙሕ ኣፅዋር ኣለኒ ብዙሕ ሓይሊ ኣለኒ ብዙሕ ከም ዝለኒ ዝብሎ ዘሎ ሓደገኛ ኩናት ክገብረልኩም ከም ዝኽእልን እቲ ኩናት ድማ ብዓውደ ኩናት ብኣጋር ተተራእዩን ብክልተ ግንባር ክሃርመኩም ከም ዝኽእልን ሓደ በቲ ናይ ምዕራብ ትግራይ ዝበሃል ዘሎ ሰራዊት ናይ ብልፅግና ኣትዩ ከም ዘሎን በዚ ድማ እቲ ምዕራብ ትግራይ ዝበሃል ዘሎ ድማ ነቲ ናይ ትግራይ ናፃ መሬት ዲገለ ዝበሃል ዘሎ ሓይሊ ንዑ ተጠቂሙ ድማ ብክልተ ግንባር ክወቆም ክፍትን ከም ዝኽእል ይዝንገር ዘሎ ስለዚ እቲ ተሓዲድ ኩናት ናብ ትግራይ ዳርጋ ጭቡጥ እናኾነ ይድመፅ ዘሎ እዚ ኩሉ ዝዝረብ ዘሎ ድማ ዓብ ኩናት ኣብ ኣምሓራ ተፈኒዩላ ኣብ ዘሎ ኣሜሪካ ኣይ ምስ ኣቢ ኣይ ምስ ህዝቢ ምዝኾነ ኣይንቃወም ኣይንድግፍ ብምባል እዮም ዝርእይዎ ዘለዉ እንታይ ማለት እዩ ብካልእ ኣዘራርባ እዚ ምዝሰዓረ ኢና ማለቶም እዩ እዚ ከዓ ኣብ ኣሜሪካ ንቡር ተርእዮ እዩ kitachafachaf mizisa'ara kan kawin na ilom alo ab Ethiopia abad ናይ ኣሜሪካ መርገጽ ኣብ ኢትዮጵያ እንታይ ፈልጥኩም ኣሎ 4 ኪሎ ምዝመጽ ንሕና ዊና ስዕርኩም 4 ኪሎ ተመጽኢኩም ፋኖ ምሳኹም ኢና እዮም ድብሎም ደሎ ክሳብ ትስዕሩ ግን በልሓንታይ ንሕግዘኩም ኣይንቃወመኩም ንህወሓት ግን ንህወሓት ትማሊ ካብ 4 ኪሎ ምውፁ ስለ ዘይተዋሕጠሎ ተዋጊኡን 4 ኪሎ ክመጽ ይደልይዎ ነይሮም እዮም ክሳብ ዝኣቢ ሕጂ ተንበርኪኹ ነቲ ቦታኦም ወሲዱ ንህወሓት ድማ ተስፋ የብሉን ኢሎም ተስፋ ስለ ዝቆረፁ ይመስለኒ
ምስ ኣቦ ኮይኖም ወጊኖም ዘለው ስለዚ again ከም ንሪኦ ዘለና እቲ ኩነታት ናይ ኢትዮጵያ ናይ ብሓቂ ኣብ ኣሰካፍ ደረጃ ወዲቑ ኣሎ ግን ስምዕዎ ወላ መንግስቲ ናይ ኢትዮጵያ ኣቦ እውን ዘውፅኦ መግለፂ ከርቷል። አብይ ከበፊቱ የተሻለ ቴክኖሎጂን ታጥቋል፣ ይወጋቸዋል የሚል ማስፈራሪያና ሀሳብ ይዘው ያመሩት አምባሳደር ኤርቪን ማሲንጋም በአፋር ክልል ታጣቂዎች እየተደራጁ መሆኑንና በምዕራብ ትግራይ በኩልም ተመሳሳይ የኦህዴድ ብልጽግና የሚመራው ሚሊሻ እንዳለ ሲነገራቸው አምባሳደሩ ወደ መቀለ ተጉዘው እንደነበረ ተሰማ። የአምባሳደሩ ጉዞ አብይ ትግራይ ሊወጉ እንደሚችሉ ለማስጠንቀቅ እንደሆነም ታውቋል። ጠቅላይ ሚኒስትር አብይ አህመድ ባሳለፍነው ሳምንት በፓርላማው ንግግራቸው ትግራይን በድጋሚ ሊወጉ እንደሚችሉና ከዚህ በፊት ከነበረው ውድመትም የባሰ እንደሚኖረው ጠቁመው ጦርነቱ እስራኤልና ኢራን እንዳደረጉት ያለ እንደሚሆን መግለጻቸው አይዘነጋም። ለአሜሪካው የውጭ ጉዳይ ሚኒስትርም ተመሳሳይ ይዘት ያለው ደብዳቤ በውጭ ጉዳይ ሚኒስትራቸው በኩል የጻፉት አብይ ሻቢያና ህወሓት አብረው እየሰሩብኝ ነው ማለታቸውም እንዲሁ እንደ ኢትዮጵያ መንግስት ሕጂ እቲ ዘረባ እንታይ እዩ ሓደ ካብዚ ንርዱ ክኾነና ዝኽእል ኣብዚ ሕጂ ካብ ኣብቲ ፓርላማ ዝዛረብን ወላ ቅድሚ እውን ሓያል እዋን ኩናት ናብ ኤርትራ ዝበሃል ፕላን ቢ እዩ ምናልባት እዚ ኣብ ኢትዮጵያ ዝግበር ዘሎ እንተሰሊጡ ጥራይ ክካየድ ዝኽእል እምበር ኤርትራ ዝበሃል ካብቲ ናቶም ካልኩሌሽን ተኣልያ ኣላ ኣብዚ እዋን እዚ ዳር ኢዝ አ ጉድ ቲንግ ስለምንታይ ተኣልያ ኤርትራ ፅምዶ ዝበሃል ስለ ዝመፀ ጽምዶ አጣሊልካ ምርአይ ክሳዕ ክንደይ ጌጋ ምዃኑ ክትፈልጡ ኣለኩም ጽምዶ ማለት እንታይ ማለት እዩ ውፅኢት ናይ ጽምዶ እቲ ንሕና ዝረኣናዮ ናይ ህዝቢ ርክብ ክኸውን ከሎ ብድሕሪ መጋረጃ ጽምዶ ንክህሉ ግን ህወሓት ወይ እውን እቲ ናይ ትግራይ ፖለቲካዊ ሓይሊ ወታደራዊ ሓይሊ ኣቢ ኣብ ዙርዩ ንክገብር ብመንገዲ ረዳ ግዝያዊ ምምሕዳር ማለት እዩ ጻድቃን ካልኦት ካድረታትን መዓት ገንዘብ ኣፍሲሱ ነቲ ትግራይ ኣብ ጎኑ ገይሩ ንኤርትራ ኩናት ንክገብር ንክልተ ዓመት እዩ ተረባሪቡ بدحر مغارجا دما شعبيا مستي اب كطفو زل زل حوحات ركبنا غبره سلا صنعه قلطيفوم اتصمدن عنان حزبي قلطيف تراي نمبر بدحر مغارجا بزح سرح كم زنبر رديو ابين فلت نز مسيلكم تغاور بعلمكم غليصم لا مبز قربا وعل بريتوريا بستفرمه بلصقنا وشتي حدت معلتات اول سعيد كمان قال هو نيرو سراويتو كابت دوبنا ايرتران اب مغت دوب تግራይን ኤርትራን ዘሎ ሰራዊቱ ብቅጽበት ያውጽይዎ ዕላማ ድማ እንታይ እዩ ኣብ መንጎ ክልቲኦም ኩናት ክልዓል ጥልእን በኣስን ስለ ዘለዎም ንሓድሕዶም ክባልዕሉ ደልዩ ነይሩ ስለዚ ካብታ ሽዑ እዮም ተገጣጢሞም ሻዕብያ ካብታ ሽዑ ብዙሕ ተማሂርና ተባሂሉ እዩ ሽዑ እዮም ተገጣጢሞም ስለዚ ትርክብ ወላው ካብ ኩናት ብዙሕ ተሓራሪሞም ተነበሩ እትርክብ ብመንፈስ ወይ ካብ ታሕቲ ካብ ሽዑ ይጀሚሩ ገይም ናይ ኣቢ ጽቡቅ ገይሩ ስለ ዝበርሃሎም ሰርሑሉ ጸኒሖም እዮም ኣብ መወዳእታ ድማ ነቲ ናይ ጌታቸው ረዳ ሕንፍሽፍሽ ፈሺሉ ወዲቁ ተሳዒሩ ምስከደ ካብ ኣባ ፀቢቆም ቅድሚኦም ስለ ዝሰርሑሉ እቲ ጉዳይ ትግራይ ዝበሃል ወይ ፖለቲካውን ወታደራውን ሓይሊ ናይ ትግራይ ምሻዕብያ ጽቡቅ ዝምድና ብድሕሪ መጋረጃ ስለ ዝመሰረተ ናይ ህዝቢ ርክብ ጽምዶ ጀሚሩ በወቅዒ ጽምዶ ድማ ነቲ ብድሕሪ መጋረጃ ዝግበር ዝነበረ ህዝባውነት ወሲኹሉ ኣብይ ኣሕመድ ድማ ንትግራይ ቀቢፁ ስለ ዝቐበፆ ሓንቲ ዕድል ኣላትን ኢሉ ሓንቲ ነቶም ተሪፎሞ ዘለዉ ባንዳታት ዝብልዎም ዘለዉ ጌታቸው ረዳን ካልኦትን ኣኪቡ በቲ ደቡብ ናይ ትግራይ ሰራዊት ዝሓራ መሬት ዝበሃል ሰራዊት ብገንዘብ ቆፂሩ ኣሎ ማለት እዩ ካልእ ሰራዊቱ እንደይከምዕሱብ ብገንዘብ ዝተቆፅረ እዩ ከምኡ ገይሩ ንትግራይ በቲ ሓደ በዚ ብካልእ ድማ ኣብ ውሽጣ ሕንፍሽፍሽ ቀፃሊ ብምግባር ሕጂ ድማ ብሑመራ በቲ ወልቃይት ዝበሃል ድማ ሰራዊት ኣምፅኡ ብክልቲኡ ሃሪሙ ነቲ ወታደራዊ ፖለቲካዊ ሓይሊ ናይ ትግራይ ሰይሩ ነቲ ህዝቢ ኣብ ጎኑ ገይሩ ንትግራይ ተቆፃፂሩ ድሕሪኡ ኩናት ናብ ኤርትራ ነዚ ንምግባር ድማ ቅድሚ ናብ ትግራይ መኻድካ ድማ ናይ ፋኖ ኩናት እውን ክውዳእ ስለ ዘሎ ኣብ ኩናት ድማ ወርሒ 7 ናይ ኣምሓራ ንፋኖ ንምድምሳስ ዓብይ ስጉምቲ ወሲዱ ዓብይ ኩናት የካይድ ኣሎ ስለዚ ኣብይ ኣሕመድ ናይ ሰላምን ናይ ርግኣትን ሕልሚ የብሉ ነቲ ዞባቲ ደምሲሱ ከም ሓደ ዓብይ ንጉስ ኮይኑ ኣብታ ሰሪሕዋ ዘሎ ቤተ መንግስቲ ንሓዋሩ ንጉስ ኣቢ ክበሃል ከም ዝደሊ ብቃላቱ ነጊርዎም እዩ ንዑ ድማ ይሰርሕ ዘሎ ስለዚ እቲ ኣምባሳደር ናይ ኣሜሪካ ድማ ኣብ ጎንካ ኣለና ክብል ኣይክልኒ ግን ነቶም ናይ በዓል ደብረፅዮን ተጠንቀቁ ዝመፀኩም ዘሎ ኩናት ከቢድ ኢሉ ነቲ መፈራርሒ ናይ ኣቢ ከሰጋግረሎም ከም ዝፈተነ እዩ ዝንገር ዘሎ እዚ ከምዚ ኢሉ እናሃለወ እቲ ፕሮፓጋንዳ ኣቢ ምናልባት ንእሽተይ ተዛሪብሉ ካብ ኣቢ ንላዕለት ነታ ፕሮፓጋንዳ ላዕሊ ዘብፅሕዋ ድማ እዚኦም እዮም ከሰሞኑ ምንድን ህወሓት መግለጫ ወጣ ሱዳን ትንኮሳ እዚህ ጋር ምን የሚል ነው ሱዳን እንደገና ተመልሳ በቀደምም ብዬ ነበረ በአልፋርሽ 300 ድሮንስ እኮ ለመግዛት እነሱ 30 ጊዜ የት አልቡርሃን 300 ድሮንስ ለመግዛት 30 ጊዜ የት ይመላለሳል
ኤርዶጋን ጋር ይመላለሳል። ህወሓት ድሮንስ ለመግዛት 3 ዓመት ሙሉ ይርመጠመጣል። ኢሳያስ 300 ድሮንስ ለማግኘት ላይፍ ታይም ኢንቨስትመንቱን ወጪ ማድረግ ይኖርበታል። 300 ድሮንስ ኤርትራ 300 ድሮንስ ለመግዛት አልበላም አልጠጣም ብሎ ያጠራቀማትን ንብረቱን ሁሉ ኢንቨስት ማድረግ አለበት። እኛ ግን በ3 ቀን ውስጥ አምርተነዋል። እሱ زم سبازياتهم سي أنس نبحكيهم زت تبابعني من البعض درونات جزيكم كتلو تقوليكم نبزحتوا سراويتنا إيرترا صبوا غيركم تتنببوا وجن عبت مرت مخونكم إيرترا كابهاتكم في الرياب اللان مبزحت جزية نتن درونات ندعي مسئين دين بعلم كوردا كم تان نفرتنا إثيوبيا زنبرا ويس كي نفرا كي براراين عبتبوتن كلاك وصدا نجزي حتى يكون تاريخ كده جم دحرقينه مدقامو خازي تعرف تقينه إذا أنت جهر لنزل درونات ون عودة كينات كغيرة خمسة كونا فلوتيو مبزحتن بواناتاتن كالوت يوم كونو شعبي هذا ما بزين نزب على زي أبدي سابا شعب كان نقو حمكات زاربو زي سنبدا يكون جن مستير جني نقريو كل جزء زربان حبريتاني بنا بدرونات بوجك كايت حسيبو كم زلو هي ما ننسى قامن بروباغندا يزق برزلو حلو في حليفو لنفسه كفسب بعينه نادى لنا يناخن هرمه وس እንደምንችል ከኢራን ተማር ባላስቲክ ሚሳይሎችን ሊመተኮስ ነው ብቻ አንድ በላይ ድሮንሶችን እንዴት አድርገው ውስጥ ለውስጥ መጠቀም እንደሚቻል ደግሞ ጠጋ ብሎ እንዴት ተስካርም መንፋት እንደሚቻል ደግሞ ከእስራኤል ተማር። በፖስታል ኮድ ድሮንስ መላክ ማለት ቅንድብን እያዩ ግንባሩን ሚል እጅንታይ ዝብል ዘሎ እዚ ካብ እስራኤልን ካብ ኢራንን ካብ ክልቲኦም ኢና ተማሂርና ዘለና ይብላሉ። እንታይ እዚ እጂ ካብ ኢራን ተማሂርና ዘለና ሚሳይላት ጌርካ ካብ ርሑቕ እስራኤል ዝዓይነቱ ሃገር ወን ክትሓርም ከም ትኽእል ተማሂርና ኣለና። ካብ እስራኤል ድማ ብድሮናትን ብሚሳይላትን ጌርካ ንጸላይኻ ኣቦቱ ሃሪምካ ከምቶም መራሕቲ ናይ ኢራን ዝገበርናዮም ነቶም መራሕቲ ፈላሊና ንዖም ኢና ክንሃርም ይብሉ ኣለዉ። ንሪአኩም ተሃዲድኩም ንሰምዕ እቲ ተሃዲድ ግን ምስማዕ ፅቡቕ እዩ። እንታይ ይህድዱ ከም ዘለዎ እውን ገለገለት ህዝቢ I don't know እቲ መንግስቲ ኤርትራ ኮነ ናተይ ቻነል ዝሰምዕ ኣይመስለንን ግዜ እውን የብሉን እቲ ህዝቢ ግን ክፈልጦ ኣለዎ እንታይ ዕላማታትን እንታይ መደባትን ከም ዘለዎም ኣነ ከምዚ ነገረኩም ስለያና ኣቢ ካብዚ ዝዛረቦ ዘሎ ወፃኢ ፍሉይ ሓበሬታ ወይ እውን ፍሉይ ነገር ተወሳኺ ክህልዎ ምኽእል ግን እዚ ዝዛረቦ ዘሎ ኩሉ መንግስቲ ኢትዮጵያ ዝሓስቦ እዩ ንክገብሮ ዓቕሚ ኣለዎ የብሉን መብዛሕቲ ግዜ ኣነ ናተይ ገምጋምታ እዩ ኣብ ሶሻል ሚድያ እንተተዛሪቦሞ ክገብርዎ ዓቕሚ የብሎምን ናተይ ኮንክሉዥን ከም እዩ ዝገብር እንታይ እዮም ዝብሉ ዝገብር نديو نينجر أو تدروا عين دماء كجبر زخل بفصل ما ينجرني كجبر زي كل كابو تدروا عين بسانسو وتدروا استراتيجي كجبر زي كل تايك بالدلو كفكر له من تاي كتفراري مورال نايسف كتنكف لذي بخلتي من قدي مجنزابو صبغيو زيهم سبازياتهم جن نزن درونات تبلشم I think كتم درونات دفريز اللو قدا خورد لهم يوم نزم هاجر زيهم معناته نتن درونات بحالة أسوار شمن يبلاشوا لهم سلزلو كنرينا دما تتحديد ناتو ما بيك بتصيب إذا تحديو بتخال دما تناي أمريكا زبلو زلو خانسمع دحريا بتناي تقرأي تمليسة بزح بريتا كبكم ጉዳይ እንግዲህ ወለ ለመናገር ያው እንደ ሀገር እንደ ቀጠናው ደግሞ እንደሚመለከት ማንኛውም አይነት ዜጋ የትራምፕ ጣልቃ መግባት ብዙ ፖለቲካል ኢምፕሊኬሽን አንድምታ አለው። እንደምታውቁት ከዚህ ቀደም ኢትዮጵያም ሆነች ኤርትራ ለዋይት ሃውስ ለስቴት ዲፓርትመንት ደብዳቤ ጽፈው ነበራል። ደብዳቤው ምንድነው? በተለይ በኢትዮጵያ ወገን ያለው ምንድነው? ኤርትራን የምታገስበት ድንበሩ ኦልሞስት አልቋል እና የተባበሩት መንግስታት ቻርተር በሚፈቅደው ህግ መሰረት ራሴ ወደ መከላከል ገባለው የሚል ሐሳብ ያለበት ጅንታዩ እቲ ዘረባ እቲ ውድድርና በአሜሪካ ከም ዝኾነ እዮም ተዛረቡ ዘለዉ ዝኻብ ኩሉ ነገር ዝገለጽናዮ ኢትዮጵያ ሰፊዕ ዝኾነ ክስታት ኣብ ልዕሊ ኤርትራ መስሪታ ኣላ እቲ ክስታት ናይ ኢትዮጵያ ብዓብዩ ኤርትራ ኣብ ልኡላውነተይ መፂኣትንላ ውሽጣዊ ጉዳይ ናተይ ድማ ምስቶም ዕጡቃት ጉጅለ ትሰርሓላ ስለዚ ነፍሲ ምክልኻል ንክገብር በቲ ቻርተር ናይ ዩናይትድ ኔሽንስ ይፈቀደኒ ንልኡላውነተይ ይድፈር ስለ ዘለኹ ዝብል ዘረባን ስነ መጎትን ክኸውን ከሎ ኣነ ግን ከም ናተይ ኩነታት ከም ዘንበብክዎ እዚ ኩነታት እዚ ኣብይ ኣሕመድ ኣብ ውሽጢ ኢትዮጵያ ኩናት የካይድ ስለ ዝኾነ ሻዕብያ ኣትዩ ንኸይሃርሞ ነፍሲ ምክልኻል ርድኡንን ሸፍኑንን ስተሩንን ዝዓይነት እዩ ሻዕብያ ንኸይኣቱ ሻዕብያ እንተኣትዩ ነቲ ዓውደ ኩናት ክቕይሮ ዝኽእልን ንኣቢ ድማ ዕምሩ ክሕፅር ዝኽእል ምዃኑ ስለ ዝፈልጥ እዩ ሻዕብያ ኣብቲ ኩናት ክኣቱ ድያ ኣያቱን ዳስ ኣናዘር ዲቤት
ካላርስን ካልእ ነጥብን እዩ ብሓፈሻ ግን እቲ ሕቶ ናብ ኤርትራ ገጽካ መጺኻ ክሓርም የዶ ንዓሰብ ክሕዝዮ ዶ ንገለዶ ዝበሃል ዝነበረ ዘረባ መዓልቱ ከም ዝሓለፈን ልክዕ ከም ሰዓቱ ሓሊፈ ኤክስፓየር ዝገበረ ዘረባ ኤክስፓየር ገይሩ ኣብቲ ናይ ፕሮፓጋንዳ ናይ ዓቢ ሕጂ ዘሎ ፕሮፓጋንዳ ሻዕብያ ንኸይመፀና ከመይ ጌርና ንድሕን ዝዓይነት እዩ ታዲድን መናውራን ወፅዩ ሕጂ ከመይ ጌርና ምስ ሻዕብያ ከየጥፋኣና ከሎ ማሕበረሰብ ዓለም ይሰትረና የጥሕነና እዩ ኩሉ ትፈኸራ ሕጂ ናብ ህወሓት እዩ ዘሎ ናብ ህወሓትን ናብ ፋኖን እዩ ዘሎ ትፈኸራ ብዓብዩ ፈኸራ ናብ ካብ ፋኖ ናይ ፋኖ ንዓመታት ፈኪሮም ስለ ዘይሰለተ ሓዳሽ መዝሙር ናብ ህወሓት እዩ ዘሎ ንህወሓት ድማ ሻዕብያ እዩ ዝሕግዞ ዘሎ ስለዚ ሻዕብያ እዩ ንፍርሰት ናይ ኢትዮጵያ ዝያዳ ዝሰርሕ ዘሎ ዝብል እዩ ለንከነ ሓንቲ ሓዳሽ ፕሮፓጋንዳ ወይ እውን ሓንቲ ሓዳሽ ዘረባ መፅያቶም ኣላ ቅድሚኣ ግን እዚያ ስምዑ ትግራይ ዝጅመር ትንኮሳ ወይ ኩናት ኣይህሉን ክህሉ እዩ ዝበሃል ወይም ክህሉ እዩ ዝብል እምነት እውን የብልናን ብኣጠቓላሊ ብወገን ትግራይ ናብ ኩናት ክትኣቱ ትድፍአሉ ኩነታት ክህሉ እዩ ዝብል እምነት የብልናን ናይ ሰላም ኣማራፂ ሕዚ እውን ኣሎ እዩ ዝብል እምነት ስለ ዘለና ስለ ዝኾነ ካብ ሕቅን ንላዕሊ ወይ ጌጋ ምንባብን ምትንታንን ከይህሉ ካብዚ ዝብገስ ጉጉይ መደምደምታ ውሳነ ከይብፅሕን ኣብ ልዕሊ ትግራይ ዝኽፈት ኩናት ከይህሉን ዓብዪ ጥንቃቐ ምግባር የድሊ እዚ ኮይኑ ጉዳይ ተመዛበልትን እዚ እቲ ፕሬዚደንት ዘሎ ግዝያዊ ምምሕዳር ፕሬዚደንት ናይ ግዝያዊ ምምሕዳር ትግራይ ዘሎ ታደሰ ወረደ እንድዩ እቲ ናይ ትግራይ ኩነታት ግን ኣመና ዝተሓዋወሰ ምዃኑ በዚኻ ትፈልጥ አሁን ለወጣቱ አስረከቡ ስልጣን ነው አናስረከብ በቃ በሙርኩስ እየሄዱ በላውንቸር እየሄዱ በቃ ያለኛ ስልጣን የሚባል ለሌላ ለትውልድ ለወጣት አናስረከብ ነው የነሱ እኛ ደግሞ እስኪ እንሞክረው እስኪ በአፈሙዝ ብለን ወደ ትግል ውስጥ ገብተናል አሁን ግን ያው በሁለት አማራጭ ነው የምንሄድበት ፖለቲከኛታት ወጣቶች አሉ እኛ ደግሞ ወታደራዊ ተደራጅተናል በአፈሙዝ ይሻላቸዋል ወይ በዲፕሎማሲ በጠረጴዛ ዙሪያ ብለን እዚኦም ትሪዎም ዘለኹም ቶም ናብቲ ሓራ መሬት በሃል ከይዶም ዘለው ቶም ኣዘሲ ናይቲ ሰራዊት ናይቲ ሓራ መሬት ዝበሃሉ ዘለው እዮም ኣብ ሚድያ መፅኦም ማዓጠራዕራዕ እዩ ማዓት ሰራዊት ሒዞም ከም ዘለውን ኣብ ጎኒ ኣቢ ኮይኖም ንህወሓት ክወቅኡ ምዃኖምን ብፖለቲካን ብወታደራውን ብክልቲኡ ኢና ንፍትን ዘለና ብፖለቲካዊ ዓይኒ ተረዳድዩ ህወሓት ስልጣን ድሕር ከረክብ ኮይኑ ፅቡቅ ተዘየለ ድማ ብሓይሊ ድሕር ኮይኑ ዝደሊ ዘሎ ድማ ብሓይሊ ንምግባሩ ኣተዳሊና ኣለና እዚኣ ድማ እታ ገይም ናይ ወትሩ ገይም ናይ ኣቢያ እዚኣ ታያሳ ድማ ኩናታት ሕድና ገበርካ ኣብ ኣምሓራ እውን ከምኡ መዓት ምልሻ ከም ፖሊስ ከም ገለ እናበላ ሰልጢኑ ኣንጻር ፋኖ የዋጎም ኣሎ ስለዚ ናምሓሩ ብኣምሓሩ ጌርካ ትዋጎም ዋው ካብዚ ዝኸፍእ ነገር የለን ኣብ ዓለም ካብዚ ዝረስሕ ነገር ድማ የለን ንተጋሩ ድማ ሕጂ ብተጋሩ ገይሩ ንሓትሕዶም ከወዳድኦም እዩ ምንሱ ምእታው ትግራዊ ተጋሩ ብተጋሩ ክቃተልሉ ክኽእሉ ኣለዎም ኣብ 2025 ናይ ኤርትራውያን ድማ ብኤርትራውያን ከጥፍእ ስለ ዝደለየ እንታይ ገይሩ ኣሎ ብርጌድ ንሓመዱ ዲ ገለ ኣብ ኤርትራ የሰልጥን ኣሎ ስለዚ ኣብይ ኣሕመድ ኢዝ ዋን ናይ ብሓቂ ረሳሕ ፖለቲካ ኣብ ኣፍሪቃ ዝኽተል ዘሎ ፖለቲከኛ ኢና ንርኢ ዘለና ንስልጣኑ ዘይግበር ነገር የለን ሓፈሻ ግን ንኩላ ገረብ ብሓኽላ ዝዓይነቱ ፕላን ሒዙ ይኸይድ ኣሎ እዚኦም ድማ ትሪእዎም ኣለኹም ናይ ኣቢ ደሞዝ ከም ዝበልዑ ካፋቸኦም ትሪኦም ኣለኻ ስለዚ እዚኦም ትማሊ ኣብቲ ናይ ትግራይ ሓይሊ ዝነበሩ እዮም መፅኦም ሓድሽ ክዳን ከዲኑ ኣብ ውሽጢ ሃገር ኣሰልጢኑ ካልእ ወታደር ዲኻ ክትብሎ ዕጡቕ ጉጅለ ዲኻ ክትብሎ ሽፍታ ዲኻ ክትብሎ ኣንጻር ተጋሩ ንክዋጋዕ ተዳልዩ ዘሎ እዩ ስለዚ መዓት ፈኸራ እዩ ዘሎ ነዚ ድማ እቶም ናይ ዓቢ ፕሮፓጋንዲስት ማራዮም ሼር ዝብልዎ ዘሎ ምክንያቱ ኤግዛክትሊ እዚኦም ደልዩ ነይሮም ንተጋሩ በተጋሩ ጌርካ ምድኻሞም ታዝበለጸት ያለው ሁለት አማራጭ ነው የምንሰጣቸው ከዛ እነሱ በፈለጉት እናስተናግዳቸዋለን ችግር የለውም ይቅርታ ሻለቃ እዚህ ጋር በሲቪልም አለን አሉ በሲቪልም አለን የያዙት አሉ
ከተማው ላይ የሚወራው ምንድነው? የነ አቶ ነታችንን የምንክድበት ምክንያት የለም ሲሉም ሻለቃ ኢዮብ ሙሉወርቅ ገልጸዋል። እኛ እኮ ክልል ኢትዮጵያ ውስጥ ነው ያለ ኢትዮጵያውያን። እኔ አሁን ኢትዮጵያዊ ነኝ። ጠቅላላ የትግራይ ህዝብ የኢትዮጵያ ህዝብ ነው። ከኢትዮጵያ ካልተሰለፈ ከማን ጋር ይሰለፍ ታዲያ? ግድን ነው ይሰለፋል። ለምን ህወሓት ኢትዮጵያ ከመራ የትግራይ ህዝብ ኢትዮጵያዊ ሊሆን ህወሓት በፖለቲካ ተገፍቶ ወደ መቀለ ከሄደ በኋላ ደግሞ ኢትዮጵያውያን አይደለንም እኛ ለብቻችን ሀገረ ትግራይ ነን ብሎ ይሸውዱታል ህዝብ እና ከም ትሪእዎ ዘለኹም እዚ ንሕና ኢትዮጵያውያን ኢና ኣብ ጎኒ ኢትዮጵያ ድማ ኢና ንስለፍ ዳትስ ኤግዛክትሊ እታ ኤንድ ገይም ወይ ከዓ ናይ መወዳእታ ፕላን ዝነበረት ድማ እዚኣ I think እታ ፀወታ እውን ናብዚኣ ንክትወድቕ እዩ ነይሩ እቲ ኩሉ ስራሕ እዮም ዝብሉ እቲ ጌታቸው ረዳ ኩላታ ዝሰርሓ ዝነበረ ነዚኣ ኣብይ ኣሕመድ ድማ እቶም ተጋሩ ገሊኦም ኣብ ጎኑ ኮይኖም ነቲ ህወሓት ነቲ ትግራይ ንክሓርሙሉ ይደሊ ከም ዝነበረ ናብዚ እውን ሓንቲ መግለፂ ኣውፂኦም ነይሮም። ብፍላይ እቲ ናይ ጌታቸው ረዳ ፓርቲ ኣውፂዎ ዘሎ እዩ እዚ سمعوا أبزخا قالوا أبو قداي تقرأ أتيسوكم تكوسر يسوعوا أبز قربا معلتات كيري إبراهيم قدما أوارح جيتا تشورده هفتو كيروسون فيدرال منغست أبو قداي تقرأ أتيسوكم تكوسر يسوعوا سبات يوم حزد ما سمرت بارتي كم ود فيدرال منغست أب تقرأ بمؤتاو سوكم تكوسر حاتيتو زيك أبت أبي أحمد نسراوتي إرترع عدمو أجفجفنا جنوسايد فصملنا نبلو زفلال نقري بلون زي ناب تقرأ أتيخا سوكم توسر زبل عدما بتقارك هون كلو زيتون زمت ولدو تقرأ يون أبكر حنتي أبحتهم لك تزحفرن زنورن سلم تاريخيو أبي حمد أولا كون أبتقرين مأتاونا يتم ستغصو أكلات عدم زل تزيكونا زوم سباتن سمرت بارتن أبي حمد سقم تكوسد محتاتهم جن كبيد تاريخه سحتاتيو زمو حط زاويهم قلب زحت هو حتم الشعبيات قبرو زلاخا كبلو كم ما خني تاخذكم اليوم زرايو جن ولا كم تشرشو إذا تعمل من أنت زيخونا كساب حزقن هزبن بر كابو زحلفة تأمر وي مجلس وي حدش نجر أي تراين እነሱ ሰራዊቱ እንደ ቀደም እንደነገርኩ ነው የግላቸው ነው ለማድርገዋል ሊያርጉ ፍላጎታቸው ውስጥ ነው ዝረዝረው ከኮር በላይ የሚባሉ አመራር አሉ እነሱ ናቸው ከጎን ጋር ያሉት እንጂ ሰራዊቱ ታች ያለ ተዋጊ ኃይሉ ከክፍለ ጦር በታች እስከ ታራ ሰራዊት ከኛ ጋር ነው በቀን 20 30 40 ነው ገብተው የሚውሉት በቀን ወደኛ ማለት ነው እኛ ጋር ያለ ሲጀመር ሲቪል እስካሁን ድረስ አልተቀበለ እንታይ ዝብል ዘሎ ነቲ ሰራዊት ናይ ትግራይ ብገንዘብን ብገለን ኣስዲዕካ ናብዚ ሓራ መሬት ዘሎ ትግራይ ዝበሃል ዘሎ ሰራዊት ናብኡ ንምእታው እዩ እቲ ህቀና ዘሎ ማለት እዩ ብዙሕ ሰራዊት ይመፀና ኣሎ ካብቶም ዓበይቲ ሓለፍትን ታሕቲ ምስ ወረድካ ትተራ ኩሉ ምሳና እዩ ዚ ዓይነት እዩ ሓንቲ ዘረባ ነዚኦም ዝመለሱሎም ከሪየኩም እየ አክቲቭ የነበረ ቲዲኤፍ ነው የምንቀበለው እስከ 8 ክፍለ ጦር አለው ያቋቋም ነው 8ቱ 9ኛ እዚሁ በዚህ ሶ 8 ክፍለ ጦር ዝበሃል ዘሎ 8 ክፍለ ሰራዊት ዝኸውን ዘሎ ከክንደይ I don't know ተሃዲድን ሓሶትን ኣብ ተዓዲ መዓትን ድዩ ዘርከበይ ከክንደይ ገለ ቁፅሪ ዝጠቅስ ነዚያ ዝብለኩም ዘለኹ ግን ኣነ ጥራይ ኮንኩን ሓደ እውን ካብቶም ናቶም ካብቲ ናይ አቢ ፕሮፓጋንዲስትስ እውን ከም አይሉ ክገልጾም ሰሚዕ ያለሁ እስቲ ምንድነው አራ መሬት የሚባለው እንግዲህ በጣም አንዳንድ ጊዜ ነገሮችን ስናይ ለጊዜያዊ መፍትሄ ተብሎ ዘላቂ ችግር እንዳንፈጥር የሚሰጋለው ነው አሁን እዚህ አፋር አካባቢ እየተደራጀ ያለው ኃይል እንዴት ነው ብለው ነገርም መታወቅ መቻል አለበት የሆነ ሚዲያ ላይ ወጥቶ አይ ቲንክ መግለጫ ሰጡ ምንድነው ሰማነው 13 ክፍለ ጦር አደራጅተናል አሉ እንግዲህ ቁጥር እዚህ ሀገር ይደፈራል በጣም ሐማጹም ቁጥር ሲናገር በጣም ከባድ ነውና ቁጥሩ እንለፈውና ጀስት 13 ክፍለ ጦር አዘጋጅተናል አሉ anyway ካብቲ ዘረባና ትቁርብ ደስ በለትን ላጥቂ በሐፈሻ ኣብዛ ዓዲ ዘሎ ታዲድ ናይ ቁፅርታት ነበይኒ ትቁፅሪሲ ቦጋቢልካይ ክንድገለጠ ቁፅሪ ምዝርጋሕ ድፍረት ናይ ቁፅርታት ኣለ ኣብዛ ዓዲ ኢሉ I like that ሓቂ ድማ ቀፂሉ ሓንቲ ዝተዘረባ ዘረባ ገዳሲ ነይራ ኣብዚ እንታይ ዝብል ንግዚኡ ሽግር ንኽንፈታሕ ክንብል ንፈጥሮ ፀገም
ኣብ ሎንግ ተርም እንታይ ዓይነት ሽግር ከምፃልና ከም ዝኽእል ዘይምሕሳብ ብዙሕ ግዜ ጌጋይ ዝረአ ኣሚን ነዊሕ መኻዳ የድልየካኒ ንፋኖ ኣብዩ ኣብ ሞራል ዝህቦ ነይሩ ፋኖ ጅግና ከምኡ የለን ኢሉ ብረትን ገለን ዝሃቦ መጀመርያ እሱ እዩ መንገስወት እዞም ሎሚ ሓራ መሬት ኢሉ ዘሰልጥኖም ዘለውን ኣፅዋር ዝቦም ዘለዎም ዝቕልቦም ዘሎ ንእሽተይ ፖለቲካዊ ምቅያር ተተገይሩ ኣንጻሩ ክስለፉ ዝኽእሉ ሰራዊት እዩ ስለዚ ኣገይን ዘላቒ መፍትሒ ናይ ሓዋር መፍትሒ ነቲ ሃገር ክንድምሕዋይ ሾርት ተርም ንግዚኡ ከርባሓካ ዝኽእል ኢልካ ትገብሮ ብረት ትዕጥቆ ዘለኻ ተገምጢሉ ንዓኻ ሽግር ክፈጥረልካ ዝኽእል እዩ ብፍላይ ኣብ ውሽጢ ሃገርካ ንኻልእ ጸላኢ ክሃርመልካ ኢልካ ትገብሮ ዘለኻ ኣብ ኦሮሚያ ኣጋጢምዎ ዘሎ ኣብ ኣምሓራ ኣጋጢምዎ ዘሎ ኣብ ካልእ ዘጋጥሞ ዘሎ ደ ሴም ፕሮብለም እዩ ኣብይ ኣሕመድ ግን ብኸምኡ ዝርዮ ኣይኮነን ንሱ ነዛ ሎ መዓልትን ነዛ ሎ ምቅነን ከመይ ገይሩ ይሓልፎ እምበር ድሕሪ 10 ዓመት እንታይ ክመፀኒ ኢሉ ብዙሕ ዝሓስብ ኣይመስልኒ ኮይኑ ተሪፉ ግን ከም ንሪኦ ዘለና ኩላታ እናተቋመረ ዝኸዳ ዘሎ ነገራት መቸም ሓደ መዓልቲ ተኣኪቡ ክመፁ ኢና ንብል ዘለና ስለምንታይ ክሳብ ሎሚ ዘይመፁ እንድሕር ኢልኩም ድማ ክሳብ ሎሚ ዝገበሮ ጌጋታት ኣበይ ኣብፅሕዎ ኣሎ ረእዩ ኣብ 2018 ሙሉእ ቀርኒ ኣፍሪቃ ኣብ ጎኑ ነይሩ ሙሉእ ኢትዮጵያ ኣብ ጎኑ ነይሩ ህወሓት ጥራይ ኣንጻሩ ነይሩ ህወሓት ጥራይ ነቲ ህዝቢ ትግራይ ከፊላዊ ሒዙ ንሱ ጥራይ ኣንጻሩ እምበር ኤርትራ ምሱ ሱዳን ምሱ ሶማል ምሱ ጅቡቲ ምሱ ዓለም ምሉእ ምሱ ኢትዮጵያ ድማ ኣምሓራዊ በሎ ኦሮሞ በሎ ኩሉ ምሱ እዩ ነይሩ ኣብዘን ዝሓለፈ 7 ዓመት ሓደ ብሓደ ንኹላ እናበልዓ ንኹላታ ቁማርና ተፃወተላ ተፃዊቱ ድማ እናተበልዐ ሎሚ መን ኣሎ ኣብ ጎኑ እንድሕር ኢልካ መልሲ ትረክብን ኢኻ የስ በዓል ኢማራት ገንዘብ ሂቦሞ በቲ ገለገለ ሂቦሞ ሰለይ የብልዎ ኣለዎ ግን እታ ዝኸዳ ዘሎ መንገዲ ኣብ ሎንግ ተርም ምስ ግዜ እያ ፀገም ክትፈጥረሉ ሕጂ ድማ ኣብ ትግራይ ኣዝዩ ረሳሕ ዝኾነ ገይም ብኩናት ሓድሕድናሓትዶም ከናቑቶም ተበጊስ ኣሎ ገለገለ ተጋሩ ዝምልስሉ ዘለዎ እስከ ንስማዕ ተምቆበል ኢትዮጵያ ከም ገለ ጌራ ወይኒ ትግራይ ወይኒ ኤርትራ እንተነኺያ እንታይ በሃይለ በሉ ናይ ሰሙናት ጉዳይ ናይ ሰሙናት ናይ ክልተ ሰሙን ፕሮባብሊ እንተነዊሑ ማለት እዩ ኣብ ዓሰብ ዝኒሄ ሰራዊት ኤርትራ ስኢሉ እንተዝመፅእ ዝመልሶ ሰራዊት ይብሉ ሰኢሎም ጃህራ እዩ ዝኩሉ ጃህራ ኣብ ቀረባ እዋን ውርደቶም ቆበል ኢትዮጵያ ከም ገለ ጌራ ወይኒ ትግራይ ወይኒ ኤርትራ እንተነኺያ እንታይ በሃይለ በሉ ናይ ሰሙናት ጉዳይ ደግሞ በምድር መጣባለን ብለውታል አብይ አህመድ አሁን ምን እንደሚሻል አላውቅም የባለፈው ያየሩ ሞዴል አንተ ያንቀጠቀጠ አሁን ደግሞ በእግር ሊመጡ ነው አሁን ደግሞ በእግር ምድርን እያናውጡ ሊመጡ ነው እየገረመ እየደነቀ እየዘገነነ ከአየር ወደ ምድር ሊወርዱ ነው ባለፈው በአየር ነው አሁን ደግሞ በምድር መጣባለን ብሓፈሻ ከም ትሪእዎ ዘለኹም እቲ ጉዳይ ኣብ መንጎ ፋኖ ናይ ትግራይ ኤርትራ ገለገለ እቲ ዓቢ ብኩሉ ብዕንደሩ ንኩሎም እንዲ ዝተናኸፍ ዘሎ ኩሎም እዞም ሓይልታት ብሓደ እናተኣከቡ እንተመፅኦም ዕድመ ናይ ኣብይ ኣሕመድ ነዊሕ ክኸውን ከም ዘይክእል ብየማንን ፀጋምን the same ዓይነት መደምደምታን ሲግናልን እዩ ዝመፅእ ዘሎ but the question is እዚ ኩሉ ዝበሃል ዘሎ ተኣኪቡ ኣብ ሓደ ግዜ ናብ ገፁ ይመፅእ ዶ ብሓደ ይብገሱ ዶ እዩ ትሕቶ ባዕሎም ግን ኣብዚ ሓንቲ ኣርቲክል ኣውፅኦም ነይሮም እንታይ እዮም ዝብሉ ዘለዉ ኦፒኒየን ሓደ ዝፀሓፈ እያ tipping point Ethiopia had a good doesn't come zala. Ethiopia ages toward the crisis as renewed tensions loom over Tigray. Conflict spreads in Amhara, Oromia. Now Ethiopia good day up some Rajabatsillo. Tigray up Kunat had Haidala, Kunat Nam Harab Zala Albert Darajallo, Comodoma, Ab Oromia, Eti Shene Katsali, Abate Matkatita Abli, Sarawit Ethiopia, if it's some comes always Nagar. Slazi, Ethiopia once lauded for its rapid economic growth and rising regional influence is now facing a deepening crisis, ongoing armed conflicts and deteriorating humanitarian situation and persistent political instability. Writes Adam Daoud Ahmed, the author of this op-ed. He asserts that the government's continued reliance on military response to long-standing political grievances has turned Ethiopia into a volatile landscape of conflict. That is Bilzalo. ኢትዮጵያ ብፍላይ ድማ ትሕጂ ዘሎ መንግስትን ኣብን ንነፍሲ ወከፍ ዘሎ ፀገማት ናይ ፖለቲካ ብብረት ክፈትሖም ስለ ዝፍትን ዘሎ ብብረትካ ዝፈትሖ ፀገም ዘየለ ነቲ ሃገር ኣብ ኣዝዩ ሓደገኛ ጫፍ ናይ ሽግር ኣብፅዒዋ ከም ዘሎ እዩ ዝንገር ዘሎ ስለዚ እዚ ሕጂ ኣብ ትግራይ ዝዋጠጥ ዘሎ ኩናት ዝበሃል ዘሎ ምስ ፋኖ ተገይሩ ዘሎ ገጅፍ ኩናት ምስ ሸነ ዝቕፅል ዘሎ ንኩላቶም ይሃርሞም ስለ ዘሎ ነዞም ሓይልታት እዚኣቶም ኣብ ሓደ መደበር ክመፁ ልዕሊ ኩሉ ድማ ናብ ኤርትራ ገጽካ ዝግበር ዘሎ ኩነታት ድማ ኣብ ግምት እቲኻ ኤርትራ ኣብቲ ኩነታት እቲ ዝተሓወሰ ምሱ
ኣብ ሓደ መትከል ዝመፀ ኩናት ተመፅዩ እቲ ኣብ ዝኸሎ ዘሎ ምርጫ ኮይኑ ተሪፉ ንኩሎም ኣብ ሓደ ደንበ ከምፅኦም ዝኽእል ኩነታት ስለ ዝኾነ ንአብይ አሕመድ ንኢትዮጵያ ድማ ናብ ዝለዓለን ዝኸፍአን ደረጃ ይወስዳ ከም ዘሎን እቲ ኩነታት ድማ ከቢድ እናኾነ ይኸይድ ከም ዘሎ እዮም ዝነግሩ ዘለዉ so again this is also another very important situation ብካልኦት ብኩሎም ክኢላታት ዝዝረብ ዘሎ ኩነታት ማለት እዩ ንሓንቲ ዲቤት ክንረሽዑ ኣብ ናይ ኤርትራ ንሰግርና ብድሕሪት ቀጻሊ ስቴፕ ተውግዕ መጀመሪያ ፕራክቲካሊ ጉርጀ መጀመሪያ ትወደልካ ፕራክቲካሊ በጣም ኩሉ ይርደን ለሾች ኩሉ ነገር ከተቀቢለስ ታይ ዘይርደን ለለግን ፕራክቲካል በምንኩ قاتلك كل ما تسويني اسك عادك انا قاتلك قاتلني خوني انا ودايت قاتل ننزل لها انا هدمن تهدم عدل هلوكا ختد هيوتك ختدحن سرفايف كمسه ختد خاتم لطلها ወይ ኣይሓስካን ኣነ ብሓፈሻ ከም ትሪእዎ ዘለኹም እቲ ዲቤት ኣብ ትግራይ ዘሎ ፀላኢኻ ምፍላጥን ነቲ ኩነታት ኣናብባን ዓብ ሽግር የጋጢሞዎም ዘሎ ራዊት ሕዚ ልመፀለሉ ምክንያትስ ብዮ ንትግራይ እዩ ንትግራይ ጥራሕ ንምጥቋስ ይኾነ ኣብይ ልፍክረሉ ትማሪኻ ኢኻ ኣብ ኤርትራ ገንታ ክእሊ ሰሚት ረሕኒ the first priority ትግራይ ትግራይ ንሃለት ሓድ ይኽእል እዩ ጌጋ ኣነ ከዓ ቀፅቡቕ ከምዚ ብሓፈሻ ከም ትሪእዎ ዘለኹም ኣቢ ዕላማ እንታይ እዩ ንዝብል ብዙሕ ኣከራኸርነት ብኮይኑሎ ብዝኾነ ካብኡ ሰጊርና ካብቲ ናይ ኤርትራ ገዝና ኩነታት ክንገብር ኣቢ ኣይሆፕ ኣብ ኩሉ ከይበፅሐ መንጎ ፍሽል ይብል ኸውን ኢና ክንብል ነዚ ንምግባር ግን ካብ ብትምኒ ጥራይ ክኸውን ዝኽእል ከም ዘይኮነ ምፍላጥ የድሊ ሓንቲ ነገር ኣብዚ ከሪአኩም ደልየ ዘለኹ መጀመርያ ለንቀነ ናይ ቢንያም ኩነታት ብዙሕ እንድዩ ኣዛራቢ እናኾነ ዝመፅእ ዘሎ ቢንያም ኤርትራውያን ንቢንያም ንምድጋፍ ንኸዶ ዘለና ኩነታት ኣብ ዝሓለፈ መን ኢኻ ትብሎ ንኤርትራ ነቲ ኤርትራዊ ንዝደፈረ ኣበለኻ ተባሂሉ ከምኡ የለን ብተሃዲድን ብገለን ልቡ ከም ዘጥፍኡሉ ነቲ ጆናታን ሚላን ዝበሃል ንኤርትራዊ ስለ ዝደፈረ ተባሂሉ ንቢንያም ስለ ዝፀረፈ ከምኡ የለን ፀርፍን ካልእን ተሃዲድ ልቡ ጥፊዮምሉ ከም ዝነበሩን ኤርትራውያን ቲፌዞ ድማ ወላ እኳ ፅቡቕ ዝኾነ ደገፍ ትህቡ እንተለኹም እዚኣስ ኣይግድን ፅቡቕቲ ግብሪ ኮነትን ብምባል ተቃዊመያ ነይረ የግዳስ ኤርትራውያን ቲፌዞ ኣብ ሕማቕ ጥራይ ወይ እውን ኣብ ባእሲ ጥራይ ዝጎዩ ከም ዘይኮኑ ኸ ኣርእዮም ኣለዉ እዚ ኸ ባህሪ ናይቲ ኤርትራዊ ቲፌዞ እዩ ኣብዚኣ እውን ሓደ ገለ ሕርኽርኽ ትብል ዘረባ ክዛረብ ሰሚዐዮ ግን ኣብ ካልእ ግዜ ከምፃ ክፍትኒ ሕጂ ኣይረኸብኳን ኣለኹ ነዚ ሕማቕ ዘረባ ብፍላይ ከ ፅያፍ ዝኾነ ዘረባ ወላ እኳ ንቢንያም ሙሉእ ደገፍ ከም ዘለዎ እንተተረኣየ ግን ቲፌዞ ናይ ቢንያም ኣብ ሕማቕ ጥራይ ዘይኮነስ ኣብ ፅቡቕካ ከም ዝርከቡ እዚ ያስፐር ፊሊፕሰን ብዘጋጥሞ ሓደጋ ትማሊ ብዙሓት ኤርትራውያን ኣብ ናቱ ኢንስታግራም ብምኻድ ጌት ዌል ሱን ያስፐር the game will be boring without you يعني بحق ደስ ዘብል ብዙሕ ተስፋ ዝህብ ጌት ዌል ሱን ፊል ፊሊፕሰን እዚ ዓይነቱ ማለት እዩ ዳርጋ ዝበፅሐ ካብ ናይ ኤርትራውያን ዝመፅእ ዝነበረ እዩ from Eritrea I hope you are good I hope you're good recover and you come back soon ስለዚ እዚ ጭዋ ዝኾነ ስነ ምግባር ከም ዘለና ዋላ እኳ ፊሊፕሰን እቲ ቀንዲ መቀናቕንቲ ናይ ቢንያም ግርማይ እንተነበረ ኣብ ግዜ ሓደጉ ተሓጒስና ሰለብሬት ንገብር ዘይኮናስ ሂማኒቲ ዘለና ርህርሃት ዝኾኑ ቲፌዞ ከም ዘለዎ ቢንያም ዘመስከሩሉ ኩነታት እዩ ስለዚ ኣገናዕ እቶም ሓንቲ ዘይገበርኩም ፅቡቕ ኣይኮነን እቶም ዝምልሱ ዘለዉ ግን ናይ ብሓቂ ናይ ሕማቕ ጥራይ ዘይኮነ ቢንያም ከመይ ዝበለ ፓሽነት ዝኾነ ደገፍቲ ከም ዘለዎ ብዓለም ደረጃ ንርኢ ኣለና ካልኣይ ድማ ቢንያም ኣፍሪቃውያን እዮም ዝድግፉ ዝብሉ ዘለዉ ቢኤስ ስቱቢድ ስለ ዝኾነ ንሕና ኣብ ኤሮጳ ኢና ዘለና ብዙሓት ካብዚ ኤሮጳን ኣሜሪካውያን ኢና ኣፍሪቃውያን ጥራይ ኣይኮንና ስለዚ ናትና ደገፍ ኣብ ብሽክሌታ ኣብ ውድድር ብሽክሌታ ዓብ ኣገዳስነት እዩ ዘለዎ ኦድየንስ ናይ ምዕራባዊ ዓለም ስለ ዝኾነ ንሕና ለትሰይ ኩሉ ደጋፊ ናይ ቢንያም ኤርትራ ነይሩ እንተዝኸውን ብዙሕ ኣገዳስነት ኣይመሃለዎ ናይ ቢንያም ደጋፊ ግን ኣብ ምዕራባዊ ዓለም ዝነብር ዘሎ እዩ ስለዚ ንሕና ብዓይኒ ዕዳጋ ክሪእዎ ከሎ ኣገደሲ ሰባት ኢና ድምፅና ድማ ዓብይ ፅልዋ ዘለዎ እዩ ነቲ ድምፅና ግን ንፅቡቕ እውን ንጥቀመሉ ምህላውና ልዑል ኣገዳስነት ኣለዎ ስለዚ ከም ንሪኦ ዘለና እዚ ንሪኦ ዘለና ኩነታት ናይ ብሓቂ ደስ ዘብል ኮይኑ ከምዚ ዓይነት ፅቡቕ ዝኾነ ስነ ምግባራዊ ንፅቡቕ ነገር ኣብ ሕማቕ ጥራይ ዘይኮነስ ኣብ ፅቡቕ እውን ከምዚ ዓይነት ተበግሶ ምግባርና ናይ ብሓቂ ዝተባባዕ ቢንያም እውን በዞም ኦድየንስ እዚኦም ክኮርዕ ከም ዝኽእል ፊሊፕሰን ድማ ነዚ መሰጂ ዝምስራየ ቢኒ ታንክ ዩ ደቂ ዓድኻ ኣኽቢሮምኒ እዮም ከም ዝብል ርግፀኛ እየ ቅድሚ ሕጂ እውን ገለ ንቢንያም ዝጎነፀሉ ግዜ ኣግረሲቭሊ ተፃሒፉሉ ከም ዝነበረ ስለዚ ክሳዕ ክንደይ ፓሽነት ዝኾኑ ደገፍቲ ከም ዘለዎ ቢንያም ዘረጋገፅናሉ ግዜ እውን እዩ
كابو وصيلنا نمحبراو كنتات زملكات سككلتا فيديوتات شير كجبري نمنسياتنا كدغما سلازغلا شكورينا الأملاح يبارك لكم ودوكم قالكم أب حدش نبرة تأتيكم تفاؤلوا كم حافظ رأيو كم حاوخ رأيو إصلاح أخم حافظ رأيو تدي أختم بعلات فلت زيوم قالات زيوم كتقول فوق مالكم السوق بعلو فلت كاوي حلف زيوم قالات زيوم كتقول فيه لكن نحوات كاسايت شكرا لهم نها نعي حواتيسي I swear أتقلل اليوم دبلوني they drive me insane ግን I never testify قرص نيبو so حدار تخيلو كل جزء خبطها فقر خونه له عند حد مريض كيو عند حساب أيل كحس كيو كتكنا خني يقول لك صباتي قد ما مقتاوي كتكلا خلمبر أبي هو كن حد متيو عند حد قبل كيو like كم حاوخ رأيه بقى كم زح حاوخات ريو ديت قبضه كل جزء ترى رجيل كتزاربيو إسخاء أخبو عند حد أسبيتي الكحس كيا كم زع عم ببارح أفكا كم زع حفتها كم زنات كتفتوى حفتها دلات كتبلاريك اللي أبي سالي تقبضه كم أخذ ريالك أب حدا تبلاش وانتها وادي سبعة أقواناي I hate زي أقل زي بتعميد تسأل أنا تمرع خلقه فما بلاني رن سبعة أقواناي قد قدش متأنن يرو قوانا أيكونن تأثير نينا بناي أملاخ كسي تأثير كا خمسة وعيكا سو إذا سبعة دي قوانا إيد بنحاس قرباح تقول فوق لك كم أختب لي بالكن نسخة خادي سبيت خاد أقواناي أختب لي بالكن the only family not كاسا يحج نسيو family خي نسيو family أخبريو تخانا خنيو تبو غير كحازيو اسخا أخو كم زنريو زلنا زي مخرنا يدهلاك ناي بحكي بريليانت دسبل كم زي عينك مخرد ما يتنشتي ولدو زدلي مقنا حياد ليونيو معدايد ليوني مالتا يكونن جن حضاراتنا يرترا صنع نكخون كم زي عينت مخريو لذي نكم زي عينت بوزيتيف مخرج كتب كلا دهلاك ناي بحكي دسيلاتني عم رجت اني انا بزح من سيد ما كتكم كم تغل لذي كم زي عينت مخرد ما اجد داسيو صبو مخري بزي قدس كابي مت حب كل انت متي صبو مخاني ترفوني تمخرج صبوقيو سلازي ندهلاك دما ني حماك وي ون اب نغفي تاخد يكون صبو كتقبر خلخون وترو اب channel سمص اخوي ذا فيديو زيادما ثانكس جاد شير جيروما نبزح كتبص سلازلوا انون بقداي ابناتي بلاتفورم يمصالخو يغنيلنا كم زي عينت مغري نزوم ناشتو دقنا نحواتنا زهبكي نغتل مخرج صبو كاب كل يدمت طبعا كوين كاتن كفنتلك وتبعتها بمن بتفطرؤ ودنته زفتاتنو ايفتن متحف قدساوي وتبعتها لك بእግዚአብሔር ይመስል بمثل املاخ يزمسل ናይ መጀመርያ ፍጥረት አምላኽ ሰብ እንድሕር ኮይኑ አዳሚ ወድነቱ አይደራደርን ብልዕልኑ አይደራደርን ይቆምጠክ ክሳት ክሽ ከራእት ወልክ ከራምሰት ወልካ ሽዕ ተቀቲልና ንብላ መፂና አለና ባዕልና ቆትልና ንገብሮም ሰባት አለና ፋክት easy نتقص لخي قدأ كا يخت حوي تخلني كنت جير أنت زي تزاري بها كن حوي نخلني دك أنستيو مجمرة أنا تايب لكن مجمرة اندحر دعاب بقعد زي بالكوخينكي هيوت مانيج كتقبر اندحر زي تخلو وينكي نابرا ختم محدر زي تخلو وينكي عقمخي بقعد كوشت أو عقمخ اندحر دعا زي مسكرالكي بين غوخوني زيادة ما نهاية حنتيا نتندك نسيعو أحواتنا ويوندكنا تماخرن سلازلا صبغيو نسيطان عدل زي مهاب أنا دمانتهم دك تبعتيو نحافتخا كتحرم كتقتل بفتسهم كاي زي محرلكا بزي قدس انت عينت فتناتاتي متسأكالو قدامي نقر نحانس كتناي مورال نايكالن قدفو نعا قتيلكا نبرايكم كان نقوال نسيت بديلكا بقونس بحايلخا نقوال نسيت بديلكا أبي أوروبا أمريكان بسلام دك إسكات حد رايكم كان so think about that whatever reason زخون يكون مخنياتنا يقول نسيتي نعاب العليا زخون يكون قناص فتيمكا بسلام كتنا برايكم كان let's be practical هنا مورالسي زبالة سو كان تكون practical نقول نسيتي كفيت بديل كتنا برايت خلنا هلا يدما مسقول نسيتي تبايسكا حريمات كان حريم كايا نسخة هتخسر سلازي انت خونه بسلام من فقرن تزبالة كم تدهلاك مغرد زفتنت حفتخايا بعلت بيت كم سكون دماك قدامنتنا حدار كايو حديخان ابوخان ونزمنا يقدامي حدار كا صبغ نختاليو قدامي ناس درخان ناديخان ابوخان حالي حسابات دك ازخلوب حدار كا صبغ نختلي حماك قات مكايدليني اديهم لهم لذي حدار كا صبغ غير كما حاسس درخاون صبغ يسمعهم جاك حدا يسمعينا يجنزب قال ملنت حدار كبتاتنو فتناتات سدس درابيتات الله سميها جن أبز بس تتزاربنا سدراخا حدار كان خد جبريم زدفوخا حدار كان صبغ تغير كلمة نعاخان مسدراخا ونصبغ نغاري فتخوين بتي نحفتها
ንበዓልቲ ቤትካ ሕማቅ ክትገብር ኢልካ ኣይትሕሰቦ ውፅኢት የብሉን ወሊድካ እንተለኻ ድማ ንደቅኻ ኢኻ ትሃርም ዘለኻ ንሰበይትኻ ምህራም ማለት ንደቅኻ ምህራም ማለት እዩ ብካልእ ዘራርባ ወድኻ ወይ እውን ጓልካ ንሰበይትኻ ክትሃርም እንተሪኦምካ ኦ ማይ ጋድ ኣይ ዶንት ኖ እንታይ ክብሉካ ፅባሕ ንጎ ክሓስበውን ኣይክልኒ ደቂ ኣንስትዮ ኣይፍትናኻን እየን ፀገም ኣይገብራልካን ንብል የለኹን ኣትሓነ ትብሎ ዝነበረት ኣሎ እዩ የለና ብሓዳራት ኣይንብል ኢና ግን ምህራም ብፍላይ ንጓል ኣንስተይቲ ውፅኢት ዘምፅእ ነገር ኣይኮነን ካብ ሓንጎልካ ጠቕሊል ክእለ ዘለዎ እዩ ዝዓበየ ምህራም በቃ ነግዲ ክትሃርም ዳሕተ ገዲድካ ካብቲ ገዛ ውፃእ ኪድ ናብ ካልእ ገፅካ ውሰድ ምክንያቱ ፈተናታት ሰይጣን ብዙሕ ከረባረበካ ከሎ ነቲ ቦታ እንተደይገዲፍካሉ ክዕወተልካ ክእል እዩ ስለዚ ሕማቅ ፈተና እንተጋጢምካ ነቲ ገዛ ገዲፍካ ውፃእ ክሳብቲ ሰይጣን ዝዝሕለልካ ድማ ኣብ ካልእ ካብ ዘለካዮ ኩን እዚኣ እውን ፅብቕቲ ምክሪ እያ እንተኾነ ድማ ካብዚ ኩሉ የትሕነና እናበልና ናይ ሎም ኣርስተ ኣብዚ ክንውዲና ላይ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩም እዚኣ ክገድፈኩም እየ بني ود قرماي هاي أفرم بني ود قرماي بولوخي كواتي قداماي مريت كير كيا حملة حملاي هاي أفرم بني ود قرماي لالو لالو لا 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 أبيتالي سوكيت أملك كالو ما فرنسا هاتري سريح كالو فرديس كاتوات كما كلهم سلم فتو حبري ككلهم يريتراوني لهم تكريمهم أفريقيا بان كلهم تحبينهم لالو لالو لالا قلب جاقرة قلت عدا هاي تغلس عتياتو أبتميدا زي فلت كم زلوت أورا تونا جف كم نفاس وبلا ستحكى يوم أبتماك الميدا